سلام تخطاتلت نايز channel كما يتخونو سنايك تكونو ناي وترو تمنيتنان بحقنانيو لومون كم وترو أقداسن واناون تعستوتات حزنا لكم متسينا لنا كسام موداتا نايز مدام سانا كتصنحو بخبرنا عدمنا بلايك انتاتهم لايك قبورو ريتوهم صحفو شير قبورو نابكال كم زبات صح قبورو وطوم كم تقبر دما thank you يغاني لنا كبرتي هابلنا نايلو مارسي نا قصيلو زكاير زلو بولتف زلاو زلو بوليتيكا نايزو بانا زيادة تكروك نبينا جن بعلم درجاون أتوكنتات كمي كم سمسر كن فتنينا سلازي مجنان زود ليه كونن we are in a very sensitive time سلازي نزينا بيجلسو خير خل مجمري اسكي بزي أزارة برسو زلو بوجرنا خنجمرينا انتاي ترجم كل وقت. Had any conversations with Iran in the last few days, and are you planning on any? I have had, and I am planning on it. Yeah, we have a lot of very big, very powerful ships sailing to Iran right now, and it would be great if we didn't have to use them. Can you say what the message was that you shared with Iranians? Well, I told them two things: number one, no nuclear, and number two, stop killing protesters. But they're going to have to do. كم تري ورا لهم بريزنتنا أمريكا مجمريا منزيا جرنا كنريو زغدايزي مرة نبرت أسئلة زخيزر ليو. Our next story is from Iran. The protests have subsided, but the threat from America has not. Will the US attack Iran? That question refuses to go away because Washington is sending mixed signals. Trump has moved what he calls his armada. كم نريز لنا قداينا دونالد ترامب أب إيران كجبرة زغل ويا أمريكا بإيران كجبرة تخل انتايو كهون زبل أزار بارستي زلو زخان تايم علتيو برجت ناب إيران بزح أقداس بلان كم زلوهم فلوتيو ولو كا نتكوينات أي كجبرونية أنا زبل كون دحر جيروم حراين دحريلهم مسبوتين تزراريبه هجرات عربي زاربو ولا قال ملا زبل زربا بزح نسمع لنا سعودية قطر ون انتخونه وق كيقاتمي حتى لو تركون تفتنا لا بحال حجر ما بزغره بعد وصي مسجزيه ابكال جي ريبورت قبل لكم ناي سعودية منيستر مكرخال ناب أمريكا كيدو لاب زنبره بس إسرائيل كوينهم إيران كترم كم زحته تزغل حبريتا وتشيلو سلازي استحاوس حبريتا يزلو سعودية ناي 9 بليون أسوار كاب أمريكا ناخذ جز وي إير ديفنس ناخذ جز تفقيد لالو مالت تكوينات ننوح قصل زخل كون كم زخل قمقام له زبل زربا ويون حدا تاوني وصالو كل زنريو زلنا أمريكا أبزبنا دونالد ترامب حدا بفصل متحازو زي بالبوليس زلو هاجر يخوين زلو أنت كاب زيانة دونالد ترامب تعبر دلاب زو كوينات ورا كوينات توغيو زلا كاب ماغا مالتكو ميك ان أمريكا عباي جبر أب أمريكا تفكير كخيز بلزنبره كابتن كود ميز نبرو بزلا على ناب دغغصو كم زخيز جبرو زلو ما يبحد نجر مهدمي دللو قون خليو سكنتايت مهدم رأيو أبزي repeatedly took the fifth during a 2016 deposition when asked more than a dozen questions about former President Clinton. Among them, several about whether Mr. Clinton visited Epstein's private island and flew in his private plane. The former president has denied ever having visited the island. So has Elon Musk, yet the files contain at least 2 emails discussing just that. In one from the 24th of November 2012, Epstein writes, "How many people will you be for the heli to island?" انتاي نسمع لنا بزي مسيلكم ولا بزونا بكال ريبورت خريكم انتان بحال وقن تراي زوات حبريتا كيمثل بزح سايدس حيزنا انتقدنا تبغي ولا تناي Attorney General Todd Blanche announcing the release of millions more files related to Jeffrey Epstein. Our justice correspondent David Spunt is reporting on this in Justice Department. Todd Blanche, not only Epstein or no harm publicly. Not much context when انتاينا نرد لنا مسيلكم إبستين فايلس بحال ويون زوم حبتامات ناي أمريكا ناي كلا علمون كله اليوم حبتامات ناي أمريكا أبحنتي ناي إبستين زبال زبس أقام تحت زلو نسزوننا بليونير نيرو بزي تفلتا ويون نفسقتي له ميتي زبال جن بزح جم زعبوز أكثر بخليو بزحات حبتامات بليونيرات مليونيرات سنة مبنياتات ناي أمريكا بمولهم أبزاد دسيت زي ناخدو مسنا عشو دك نستيو تفتعد مدك نستيو ናይ ምንዝርና ደሴት ነይሩ ኣብዚ ቦታ እዚ ክኸዱ ከለዉ ድማ እንታይ ዝበሃል ዘረባ እዩ ዘሎ እዚ ኣብኡ ኣብቲ ዝገብርዎ ብዕልግናን ካልእን ሕቡእ ካሜራታት ነይሩ ኣብቲ ገዛ ካሜራታት ዝተሓብአሎ ስለዚ እዞም ቢልዮነራትን ፖለቲከኛታት ናይ ኣሜሪካ መራሕቲ ናይ ኣሜሪካ ንኣብነት ቢል ጌትስ ትሪእዎ ኣለኹም ኢሎን ማስክ ንባዕሉ ዝወራዘ ዝነበረ ኣብቲ ቦታቲ ከም ዝኸደ ይግለፅ ኣሎ እዚ ትሪእዎ ዘለኹም ናይ ዶናልድ ትራምፕ ኣማኻሪ ቀንዲ ዝበሃል እዩ ስቲቭ ባነን ዝበሃል ዶናልድ ትራምፕ ብዙሕ ግዜ ናብኡ ምስቲ ሰብ እትርክብ ከም ዝነበሮ ምዚ ኤፕስቲን ዝበሃል ብዙሕ ርክብ ከም ዝነበሮ ኣብዚ ሕጂ ወፂኡ ዘሎ ከባቢ 3 ሚልዮን ዝኾኑ ዶክመንታት
ክልተ ሽዑ ዝኮኑ ቪድዮታት ዝርከቦ ኣብኡ ዶናልድ ትራምፕ ምስቲ ኤፕስቲን ዝበሃል ብዙሕ ርክብ ከም ዝነበሮ እዩ ዝንገር ዘሎ ግን ብዙሕ ሓበሬታ ድማ ተቆሪፁ ተሪፉ ከም ዘሎ እዩ ዝንገር ዘሎ እዚ ማለት እንታይ ማለት እዩ መሰረት ናይ ብዕልግና ናይ ፀይቅን ዝኾነ መርሕነት ከም ዘሎ ኣብ ኣሜሪካ ብምሉእ እቲ ኮንግረስ ዝበሃል እቲ ናይ ኣሜሪካ ባይቶን ሰነትን ሃብታማቱን ኣብዚ ጉዳይ እዚ ዝተጨማለቁ ምዃኖም እዮም ዝንገር ሕጂ እንታይ እዮም ዝብሉ ብከምዚ መንገዲ ስለ ዝተጨማለቁ እቲ ዝገበርዎ ብዕልግና ድማ ብቪድዮ መልክዕ ዝተታሓዘ ምዃኑ ምክንያቱ እዚ ኤፕስቲን ዝበሃል ምስ ናይ እስራኤል ስለያ ርክብ ኣለዎ ዝብል ትየሩ ኣሎ ስለዚ እቲ እሱ ዝሕዞ ዝነበረ ዶኩመንት ብእስራኤል ተታሒዙ ኣሜሪካ እስራኤል ነዞም ፖለቲከኛታት ናይ ኣሜሪካ ድሌታት ትገብሮም ዘላ ካብዚ ዝብገስ እዮም ዝብሉ ዋላ ንበዓል ኢሎን ማስክ እቲ ኩናት ናይ ቀዛ ክጅምር ከሎ ኣንፃሮም ክኸይድ ፈቲኑ እዩ ድሓር ግን ኣብ ከሎ ለንቀና ሓድሽ ምስቲ ሓበሬታ ብዛዕባ እቲ ንሱ ዝቆፃፀሮ ኤክስ ዝበሃል ፕላትፎርም ማለት እዩ ኣንፃር እስራኤል ንዝዛረቡ ክንምንታይ ከም ዝዓብስ ፍሪ ስፒች እናበለን ኤውሮጳውያን ዝሰብኽን ዘፈራርህን ኢሎን ማስክ ንሳውት ኣፍሪካ ዘፈራርህ ንበዓሉ ኣብቲ ፕላትፎርም ናቱ ኣንፃር እስራኤል ንዝዛረብ ከም ዝዓብጥ እቲ ናቱ ንሱ ዝፈጠሮ ግሮክ ዝበሃል ኤኣይ ብኣናሊሲስ ናቱ ክነግር ጀሚሩ ስለዚ ንበዓሉ እሱ ክንምንታይ ዝተታሓዘ ምዃኑ ድማ ኣብቲ ፋይላት ንሱ ኢልካ ዞም ኩሎም ሃብታማት ከምኡ ድማ ዶናልድ ትራምፕ ብብዝሒ ኣብቲ ምስቲ ናይ ኤፕስቲን ዝበሃል ርክብ ከም ዘለዎ ኩሉ እዚ ንሪኦ ዘለና ድማ ሓደ ካብቲ ንዶናልድ ትራምፕ ዝለዓለ ፀቕጢ ዝገብረሉ ዘሎ ብዙሕ ምስጢራት ከም ዘለዎ ገለ ካብቲ ምስጢራት ዝተረኽበ ድማ እንታይ ይብል መስለኩም ከገርመኩም ወላ ብዛዕባ ኤርትራ ዝዛረብ ንእሽተይ ፋይል እውን ተረኺብሎ እንታይ ዝብል ገለ ካብቶም ፋይላት መፂኦም ዘለው ኣብ 2018 ሲ እቲ ኤፕስቲን ድዩ ገለ ካባቶም ናብ ኤርትራን ኢትዮጵያን ደው ኢሉ ነቶም መራሕቲ ምስ ቻይና ርክብ ክገብሩ ከም ዘይብሎም ከም ዘጠንቅቖም ዝገልጽ ሓበሬታ ኣሎ ካብኡ ሕልፍ ኢሉ ኣብ ሶማሊላንድ ነቲ ኤፕስቲን ዝበሃል ፋይል ነቲ ደሴት ናቱ ናብቲ ሶማሊላንድ ከምፆ ሓሳብ ከም ዝነበረ እውን ዝገልጽ ሓበሬታ ወፂኡ ኣሎ ክሳብ ሕጂ ካብ ተረኣየ ይብለኩም ዘለኹ ስለዚ መዓት ርስሓትን ጎሓፍን እዩ ዘሎ ዶናልድ ትራምፕ ካብዚ ንኸሃድም ዘይገብሮ ነገር የብሉን እዛ ርእሲ እዚኣ ክትከደሉ እያ ትደሊ ብተደጋጋሚ ዝፍለጥ ዘሎ ድማ ዶናልድ ትራምፕ ኣብዚ ጉዳይ እዚ ዓብይ ዝተታሓዘ ነገር ከም ዘለዎ ንፁር ኮይኑ ኣሎ ንኣብነት ሓንቲ ካብቲያ ተታሒዛላ ዝብልዋ ዘለዎ ዘረባ እንድሕር ኮይና ኣብ 2016 ክሳብ 20 ናብ ዝነበረ ብዙሕ ስለ ተታሕዞ ኣብዚያ ዋላ ስምዕዎ እቶም ደገፍቲ ናቱ ፎክስ እንታይ ኢሎም ዛረቡ Evidence that anything was criminal between those men. Now, again, not much context when names are released. Important to point that out, and we've not seen evidence that anything was criminal between those men. Now, context is key, but there's not been a lot of context. Some of the communications from Epstein are none too kind to this man, President Trump. The two knew each other back in the 90s in Palm Beach and are pictured together numerous times over the years. Today's document release includes Trump's name many times, but there ፎክስ ኒውስ ይዛረብ ዘሎ ቲም ናይቲ ፕሬዚደንት እዚ ብዙሕ ግዜ ኣብቲ ፋይላት ወፂኡ ከም ዘሎን ብብዙሕ ተታሒዙ ከም ዘሎ ወይ እውን ብዙሕ ሕማቅ ተግባራት ክህልዎ ከም ዝኽእል እዩ ዝንገር ዘሎ ስለዚ ካብኡ ንክሃድም መይቢ ንኢራን ክሃርም ክእል እዩ እቲ ኣርእሲ እቲ ንክሞተሉ እዚ ህዝቢ ኣሜሪካ ብጣዕሚ ስለ ዝደልዮ እዚ ኣርእሲ እዚ ንሱ ክሞተሉ ኩሉ ዝከኣሎ ይገብር ከም ዘሎን ከም ትሪእዎ ዘለኹም ናይ ኢሎን ማስክ ብጣዕሚ ገሪምኒ ኣቡታት ከምዘየለ ዝንገር ዝነበረ ወይ እውን ንዶናልድ ትራምፕ ብከምዚ ከፈራርሆ ዝፍትን ዝነበረ ምስ ተባእሱ ንባዕሉ ኣብቲ ደሴቲ ልዕሊ 2 ግዜ ከም ዝኸደ ዝገልፅ ሓበሬታ ተረኺቡሎ ይብልሎ በዓል ሲኤንኤን ካልኦት በዓል ቢል ክሊንተን ንባዕሎም ኣብኡ ከም ዘለው ይንገሩ መዓት ሰብ ተታሒዙ ዘሎ እዚ ናይ ዶናልድ ትራምፕ ምሕደራ ብምሉእ ዝተጨማለቐ እዩ እዚ ሚኒስትር ኮመርስ ዘሎ እዩ ሃዋርድ ሉትኒክ ዝበሃል እዩ ንሱ ንባዕሉ ኣብቲ ጉዳይ እቲ ወላ ሓንቲ የብለይን ዝብል ዝነበረ ኣብቲ ቦታ እቲ ይኸይድ ከም ዝነበረ ዝገልፅ ሓበሬታ ኣሎ ማለት እዩ ካልኦት ቢል ክሊንተን ኣሎ ኣብዚ ጉዳይ እዚ ከም ዝትሪእዎ ዘለኹም ኣብዚ ስእልታት ዶናልድ ትራምፕ ድሮ ምስ ብዙሓት ወላታ ሰበይቱ ናብ ምስኡ ምትሓሓዝ ከም ዘለዋ እያ ትንገር ተመላንያ ኣብቲ ቦታ እቲ ምትሓሓዝ ከም ዝነበራ ዝነግር ሓበሬታ ኣሎ ስለዚ እዚ ንሪኦ ዘለና ጉዳይ በዓል ዶናልድ ትራምፕ ብዛዕባ ክርስትና ብዛዕባ ሃይማኖታት ብዛዕባ ገለ መለ ክዘረቡ ከሎ ናይ ጭምልቕና ርእሰ ኣብቲ ጭምልቕና ብዓብ ደረጃ ዝተኣለኸን ዝተጨማለቐን መራሒ ምዃኑ ኢና ንነግር ዘለና ስለዚ ብዛዕባ ሞራላዊ ልዕልና ወይ እውን ብዛዕባ ካልእ ክዛረቡ ከለዉ ንባዕሎም ክሳዕ ክንደይ ኣብቲ ዝኸፈ ደረጃ ካልእ እንታይ በዓል እዚ ፖዶፊልያ ዝብልዎ ኣለዉ ኸ ትሕቲ ዕድመ ገሊኦም ትሕቲ ዕድመ ደቂ ተባዕትዮ እውን ምስኦም ርክብ ገይሮም ዝብል ዘረባ ኣሎ ኣብ ኣሜሪካ ድማ እዚ ኣጀንዳ እዚ ወይ እዚ ዘረባ እዚ ዓብዪ ሰረት ዘለዎ እዩ ወላ ነቲ ማጋ ዝበሃል ዓነውነው ዘብሎ ዘሎ ንሱ ምዃኑ እዩ ዝንገር
ብርግጽ ዶናልድ ትራምፕ ነዊሕ ኣፍልጦ ዘለዎን ባህርናቱን ደቂ ኣንስትዮን ገለመለ ንሪኦ ስለ ዘለና ኣብዚ ጉዳይ እዚ ብብዙሕ ዝተታሕዘ ክኸውን ከም ዝኽእል እዮም ዝነግሩ ቤዝ ናቱ ዳ እንታይ ይብላ ኣሎ ስምዑ I mean, it's just seemed to have done a total flip on what MAGA was supposed to be about, make America great again. And then Trump gets in there and all he does is talk about other countries. Canada, Greenland, Iran, Venezuela, Cuba, Mexico. I mean, the list goes on and on. I thought MAGA, to me, was about make America great again. There's only one country in that phrase, America. I could care less about Iran. I don't care about Israel. I don't care about እቲ ማጋ ዝበሃል ከም ትሪእዎ ዘለኹም ቶም ደገፍትናቱ በዓል እዚኣ ኤምቲጄ ዝበሃላ ይኹን ካልኦት እዚ ኩሉ ኢራን ኩባ ገለ ዝበሃል ዘሎ ዶናልድ ትራምፕ ንኣሜሪካ ጥራይ ከተኩር ናይ ደጋ ሓቂ ኣይግድሰንን እዩ ብላብላ እናበለ መፅዩ ትሪእዎ ኣለኹም ንቬኔዙዌላ ሕጂ ናብ ኢራን ንኩባ ድማ እገዳ ሕጂ ነዚያ ቪድዮ እናቐረብኩላ ከለኹ ኣብ ልዕሊ እገዳ ኣብ ልዕሊ ኩባ ሞር እገዳ ገይሩሎ ነታ ሃገር ድማ ከረኽሙሻ ይሓስብ ከም ዘሎን ናብ ግሪንላንድ ዝግበር ዘሎ ስለዚ ዶናልድ ትራምፕ ፈንጠዝያ ኣካይዳናቱ ምናልባት ካብ ውሽጡ ዝፈርሆ ነገር ስለ ዘለዎ ዝብገስ ምዃኑ ዝፈልጡ ነገራት እጅ ክዛረቡ ጀሚሮም ኣለዉ ስለዚ እዚ ጉዳይ እዚ ከምዚ ኢሉ ከሎ ንመለስ ኣብቲ ጉዳይ ናይ ኢራን ዝብልዎ ዘለዉ ምክንያቱ እዚ ኢራን ዝበሃል ዶናልድ ትራምፕ ኣይኮነን ዝደልዮ ዘሎ መንዳ እስራኤል ከምቲ ደልዮ ነዚ ጉዳይ እዚ ስምዕወቲ ነተንያሁ ቅድሚ ሕጂ እንታይ ኢሉ Iran could produce a nuclear weapon in a very short time. It could be a year. ኣብ ወርሒ 6 ዕለት 12/2025 ክዛረብ ከሎ እንታይ ይብላ ኣሎ ነተንያሁ መስለኩም ኣብ ውሽጢ ሓፂር ግዜ ኣብ ውሽጢ ኣዋርሕ ድያ ሰሙናት ድያ ኣብ ውሽጢ ዓመት ኒኩለራዊ ኣፅዋር ከተፍሪ ትኽእል እያ ኢሉ ይዛረብ ዘሎ እዚ ዘረባ እዚ ክንደይ ግዜ ተዛሪቡ ሕጂ ስሙ It could be a year. It could be within a few months. They have the wherewithal, the stored up, preserved knowledge to make a bomb very quickly if they wanted. ስለዚ እዚ ዘረባ እዚ ኣብ 2015 ከም ኢሉ 2018 ከም ኢሉ 2011 ከም ኢሉ 2000 I don't know ከሪኩም 2012 ናብ ዝረዩ ቀፂልካ ኣበይ ከም ኢሉ 2006 ስምዑ Bombs, atomic bombs a year, 250 bombs in a decade. Ladies and gentlemen, time is running out. ከም ትሪእዎ ዘለኹም ነዛ ኢራን ትብል ን30 ዓመት ተጠቂምላ እዮም ዝብሉ ዘለዉ 1996 ጀሚሩ ኢራን ኒኩለር ከተፍሪ ትኽእል እያ ዝቐረበ እናበለ ን30 ዓመት ሓደ መራሒ ተመሳሳሊ ዘረባ ኣብ ውሽጢ ኣዋርሕ ክትገብር እያ እናበለ ኣብ ልዕሊ ኢራን እገዳ ዕፅዋ ፀገም እናገበረ ይፀንዩ ስለምንታይ ግን ሚድያ ክንዲዚ ዝኣክል ጭብጡ እናሃለዉ ይሕሱ ከም ዘሎ እናፈለጡ ከም ይገብሩ ኣለዉ ምክንያቱ ንዶናልድ ትራምፕ ሒዞም መስሎ ዘሎ ከምዛ ክብለኩም ፀናዕኩ በዛ ጎረርኡ ዝሓዝዎ ስለ ዝኾኑ እዮም እቲ ዝዓበየ ዕላማ ዝብልዎ ዘለዉ ድማ ምናልባት በዚኣ ጌርና ክንሓልፍ ኢና ስምዕዋ እዚኣ Israel project. Now, give a look and you'll see little tiny Israel. They want to push to the West Bank. They want to expand into Jordan. Then they're going north. They're going north, Iraq, Syria. Then they're going to take the tip of Iran and up through Azerbaijan. Then up to Georgia. And then from Georgia, little left-hand turn, Ukraine. That's the Greater Israel Project. That's the connection. እዚ ዘረባ እዚ ከገርመኩም እቲ ዓባይ እስራኤል ዝብል ዘረባ ካበይ ዝመፅእ እዩ እንድሕር ኢሎምኩም ቲዮሪ ከይመስለና ከማን እዚ ዘረባ እዚ እስራኤል እቲ ሕልምናታ ነዚ ዝመስል ዓባይ እስራኤል ንምፍጣር ዝበሃል እንተሪኢኹሞ ግን ገለ ነገር ክትርዳእ ትኽእል ኢኻ ምክንያቱ ኩለን እተን ሃገራት ዝጠቕሰን ኣብ ሰንኮፍ ዘለዋ እየን ንኣብነት እስራኤል ትብል ኣብ ልዕሊኦም ጆርዳን ዝበሃል ዳርጋ ክፍንጀር ዝኽእል ነገር እዩ ምክንያቱ ብርቱዕ ዝኾነ ፀገም ኣለዎ እቲ ንጉሳዊ ዘሎ ስለዚ ካብ እስራኤል ናብ ጆርዳን ሊባኖስ ኦልሬዲ ጣዋዕያ ኢላ ዘላ ሱርያ ወዲቓ እያ ስለዚ ድሕሪ ሱርያ ንላዕሊ ገፅካ ትኸይድ ገለ ክፋል ናይ ኢራን ወሲድካ ኣዘርቤጃን ጠርኒፍካ ይብል ጆርጅያ ዝበሃል ውሽጣዊ ቅልውላው ኣለዎ ካብኡ ድማ ናብ ዩክሬን ኦልሬዲ ወዲቑ ኣሎ ስለዚ እቲ ዓባይ እስራኤል ዝበሃል ክንዲ ምንታይ ሃገራት ጠርኒፉ ክኸውን ከም ዝኽእል እዩ ዝብል ዘሎ ሓቅነቱን ሓሶቱን ግደፍዎ ግን እዚ ጉዳይ እዚ ብዙሕ ነገር ዝረአ ነገራት ኣለዎ ሱቕ ኢላ ኣይኮነን እስራኤል እዚ ነተንያሁ ኩናት ጥራይ ዝደሊ ሕማም ናይ ኩናት ኣለዎ ጥራይ ኣይኮነን እቲ ዕላማ ነታ ገለ ነገር ኣጀንዳ ከም ዘለዎ በዚ ኢኻ ትግምት ስለዚ ነቶም ፖለቲከኛታት ናይ ኣሜሪካ ድማ ንሕጅን ንዝመፅእ ዘሎ ዓመታትን ቀብ ኣቢልካ እንድሕር ሒዝካዮም ናብ ዘብልዎ የብሎምን ግን እዚ ጥራይ ግን ኣይኮነን ኣብዚ እዋን እዚ እቲ ናይ ኣሜሪካ ኣካይዳ ናይ ኢራን ጥራይ ኣይኮነን ዘሰንብት ዘሎ ኣብዚ እዋን እዚ ዋላ ነቶም ፈተውቶም ዝብልዎም ኤሮጳ እውን ሽግር እዮም ኮይኖም ዘለው መጀመርያ ለንቀነ ንካናዳ ዝገብርዋ ሪኢኹም ኣለኹም
بناي كوستون يجمر بزناي نيوكي مسكده زبلو نسمع. The fire is Keir Starmer, the Prime Minister of the UK. He's visiting China. It's a high-profile visit. We told you about it yesterday. It's the first trip by a British Prime Minister to China in 8 years. And Starmer has gone there with a large delegation, 50 leaders from the world of business and culture. Donald Trump is not happy about this visit. He has criticized Keir Starmer. Trump said that it was, I'm quoting, it was very dangerous for Britain to do business with China. Mr. President, what do you think about the UK getting into business with China? Keir Starmer is in Beijing. Well, it's very dangerous for them to do. ሕጂ እንታይና ንርኢ ዘለና መሲልኩም ኣብዚ ዶናልድ ትራምፕ ብዛዕባ ሃገራት ናይ ኤውሮጳ ናብ ቻይና ከይደን ዝገብርዎ ዘለዋ ሕጉስ ኣይኮነን ኣሜሪካ እውን ሕጉስቲ ይኮነትን እዚ ድማ እንታይ እዩ ንኤውሮጳ እንታይ ግበር እዩ ዝብሎም ዘሎ ኣርዱ ኣይኮነን ኤውሮጳውያን ድማ በዚ ጉዳይ እዚ ዘይ ዓብይ ቂምታ ኣለዎም ክንብል ንኽእል ኢና ቁጥዕ ኣለዎም ምክንያቱ እዚ ጉዳይ እዚ እንታይ እዩ ዝብሎም ዘሎ رأي وسمعوا لأن كان UK of China the business with China. Keir Starmer is in Beijing. Well, it's very dangerous for them to do that, and it's even more dangerous, I think, for Canada to get into business with China. Canada's not doing well; they're doing very poorly, and you can't look at China as the answer. I know China very well. I know President Xi is a friend of mine. I know him very well. حجي انتينا نريد لنا عند حريلكم نزين حجرات بتحدى نسو بتعريفن بتصغطن لبنات في لنا الله دونالد ترامب مالتيو بتخاله من قد ما نابز خونه خيتكم مفتحي ايتدليو يبلو مالو وا انتي دا نقبرالنا انتي كمل سيالن اوروبايان اخر مسمر رمز بلو زلو زربا سمعوا زغرمي اوروبا مريرون كم زلو come and gone and people have moved on from it. I think it's worth remembering that it was only a couple of weeks ago that European forces were being moved into Greenland to defend against a potential act of aggression by the United States. Okay? That is not going to be unremembered by the rest of the world, even if we would like to get past. انتي زبل زلو اوروبا انتي قبري زبلا زلو السباي قد مقربت اللي وارح almost نتا جرينلاند كوسيدي يلو امنا مفرح بحيلو وي بفطوت كو زاي سلازي بلا سراويتنا زاكل وتهدرا زاكل ناب جرينلاند خمد خيد غيرنا نير سلازي نزي نجر زي كنرسعو زدليونا حيلتات الله يلو كنرسعو نغلي نازي زي كترسعو تخل نجر يكون دونالد ترامب ابزاز حلفت عمت كم زي اللي فتنايو نيروبايان غير لهم زلو بوشطومن بدقه بعلو اوشطوم دما فنج تخيل لهم الله سلازي اوروبايان عقلهم صيبوهم الله እዚ ጉዳይ እዚ ድማ ሸለል ክንብለይ ንኽእልና ምክንያቱ ዶናልድ ትራምፕ እስከደ ክዕረየ ከይትብሉ ይብሎም ኣሎ ስምዑ right now that is a turning point in history, something that was unimaginable at any time in the last 80 years. Let's not treat it as if it was a blip on the screen. And the forces that support Donald Trump in the United States, even after Trump is gone, they're still going to be here. It's not as if this was ካልኣይ ድማ ዶናልድ ትራምፕ ምስከደ ነገራት ክፍታሕ እዩ ኢልካ ምሕሳብ ድማ ንባዕሉ የዋህነት እዩ ዝብል ዘሎ ምክንያቱ ዶናልድ ትራምፕ ነቲ ፖሊሲ ናይ ኣሜሪካ ስለ ዝፀልእዎ እዮም መሪፆሞ ነቲ ፖለቲካ ናይ ኣሜሪካ ዝኸዶ ዝነበረ ስለ ዝፀልኡ እዮም መሪፆሞ ስለዚ ዶናልድ ትራምፕ ኣበጊስዎ ዘሎ ሓሳብ ወይ እውን ከይድዎ ዘሎ ክድቅስ እዩ ወይ እውን ክርስዑ እዩ ክትብሎ ዝኽእል ኣይኮነን ስለዚ ኤውሮጳ ካልእ ምርጫታታ ከተናዲ ክትብገስ ኣለዋ ካልእ ዕድላት እንተረኺባ ናብ ካልእ ገፃ ክትጥምት ክትክእል ኣለዋ እዩ ዝብል ዘሎ እዚ ንሪኦ ዘለና ካብ ዜሮ ዝተበገሰ ከም ዘይኮነ እዮም ዝነግሩ look at this ፍራንስ ናብ ቻይና ኸይዱ ደቡብ ኮርያ ናብ ቻይና ይኸይድ ኣየርላንድ ናብ ቻይና ይኸይድ ካናዳ ናብ ቻይና ፊንላንድ ናብ ካናዳ ከምኡ ድማ ሕጂ ዩኬ ኣብዚ ቀረባ ድማ ናይ ጀርመን ክኸይድ ምዃኑ እዩ ዝንገር ዘሎ ስለዚ እዚ ንሪኦ ዘለና ካልእ ኣማራፂ የብሎምን ምክንያቱ ቻይና كتزمتهم وي عدهم كتوزدهم وي مريتهم كتوزدهم وي تاريف تقبرلهم يلا تشاينا تقبروا دلا تاريف بعلاتهم من امريكا كحقسوا نزقبروا زلوا يا قبر ملس تبدلا سلازي تشاينا is the adult in the room يبلوتي لبام زخونه مرحنت تهدئ زبله نهدات كسرع زغل كالاي دما تكنولوجي نا تشاينا نعبل لي زغيد زلو امريكا نا عقل صبات يتنقسقس دلا لن قنت راي ريبورت دحر ريبورت دوت زلو دولار يوم قلقل كم زلو دونالد ترامب بوليسناتو بزح شجر فتير له كل الستاك ماركت ري ولا كريبتو نتحت زور زلو صقم عبوشتهم سلا زلو يكون دونالد ترامب نتي ماركت رقعت كلي يوصلوا زلو اي تسمبدو كندي غزير هنا هنا زي تحتي ورد نستوسن غزي بقال من قد ما كملاسيو سلمتاي دونالد ترامب ابسلطان كله ويون ناتو قصالنت ناتو ربحا ناتو ገንዘብ اب ستاك ماركت كونكت سلا زغونه he will do نزت حريفات قد يفديو قال قد يفديو نتي ماركت ندعل كم صوي اي تسمبدو ينقركم الله
عقل غيركم كسيلكم إنفست ناقبركم كيلو أي تسنبلو أي توتو بس كنا نزل ستاك ماركت قالبكم سكوينات اللي بس حكينات ودكينات كتعرفت أني كجنزب مسزارب كاتسب كالي رياكشن سلازي بيجن كبكمي عقل جبرو كل جزء أي توتو ناو زي أكايدا زي نتهم هجرات بقلتي نربحهم نخنقص عصو جبرهم كله دونالد ترامب قليل سبا يكونن انتي كجبر كم زغل بزيا جمرو بزيا تراي قمتو صار Seeking to tear Canada apart. Fresh reports indicating that Canadian separatists have been meeting American officials. They are reportedly seeking money from Washington to help fund a breakaway country. And these reports have alarmed Canada, which is already dealing with increasing pressure from US President Donald Trump. A report in the Financial Times says that the leaders of كم تري وزلهم دونالد ترامب ني كندا أفراري مسأبي وكتطو قبل مقال مسأبي نتهجر كمغلاي زحسب زلو سلازي ألبرتا زبهال زوبانا يتهجر أبو حدا وجلنا يرون نتهجر كمغلا زحسب مسوق الراخب بمستير كراخب جمير له زيد ما جنزب حقزهم كم زغل نساتهم ريفرندم نخجورو نتهجر كمغلوا سلازدلي زلو إزي نا أمريكا رسح كايدا بأفريقيا بزعج زي زجبروان دس أوتولون زنبريو سلازي نعبنات حياة بنات أبكابينا السودان دو السودان كنت نسأل كلا أمريكا ربحي نيرو مبر دكتور جون جران كم يكون نيرو يلو بريزنت سياسة بتاع مصحفناتو بزفعي تزاربو بغربا سلاز راخبون سلاز فالوتون زنبرو سلازي لكندا دما اتقدلتي متيوا مالو هذه نغرات زي دما نخلا أوروباون كم يوم زحسبو لازلو نابي قصوم يوم انتاي كجبر غل انتاي تعلامة عند عريل كدما أمريكا أنا زدليون تزيجيركم UK كم هيقدسني كندا هم هيقدسني أوروبا هم هيقدسني I'm gonna break you لك كم تنكالوت هجرات غيره زعنو ونند سبرنن زنبركو فحبتن كتولكم سأجم زلني كونن زبل ملكتنا نرزلنا بقمت قالوا UK أب تشاينا خيدهم تبوظ خونه لو تكم زرهبون تسفاز هب كنتات كم زرهبون يزن الجرزلو سلازي of his wife Melania's documentary, and one question provoked a flash of anger. What do you think about the UK getting into business with China? Keir Starmer is in Beijing. Well, it's very dangerous for them to do that, and it's even more dangerous, I think, for Canada. News, great to have you. حجي انتاي كريكم دليل له ابزون كاليتي زربالا بزحات سباتون بتنقاق زربوا لا زلو قداي كريكم سلو زلو انتاي كريكم دليل له مسلكم if we go here حنتني راتني ابي اوروبا اقاطي مزلو مجمريا بزعبا انتاي زربوا له مسلكم اوروبا ابز حلفت نينيت وحلافي نيوروبا شجر فطير الله كم زلو يزنقرو نيرم سلازي اتنيتو دمان تايلو نيرو اوروباويان نفسنا خنكلي نبزي امريكا نفسنا خنكلاخلينا تولو زلهم حلمتيهم كتقبروا ود ما يدخلون يهم إيلو تزاريب نيرو سلازي حدا مرحنا اوروبا نزنا نيتو مرحي اكايدا خنت زي كيركا كركرنا امريكا خنبلا كاينا بمباب مليس callous because many leaders say she can't do it. Yeah, I think that the European Council has a special role to play. The government, it can be This town this week from some quarters on the EU to consider merging the roles of the Council. But you know, my impression is based on with a certain left all to be clear. Mark Rutte is disappointing, and I'm. Do you think he's smooth talking Trump? The NATO chief Mark Rutte earlier this week. Do you think he's smooth talking Trump too much? You say that Europe is able to defend itself. I want to be clear. Mark Rutte is disappointing, and I'm losing confidence. Why? Because I'm not expecting Mark Rutte to be an American agent. I'm expecting Mark Rutte to work for the unity. زي كم تري ولا لهم بريزنتنا أوروبيان نايتهم بريزنتات نايتها هجرات زنبري قدم مارك روت بهال دلو تري ولا لهم تحت زلا يونايتو ندونالد ترامب نكحجوس قبل نتا أوروبا شيت ودارجا كشت أقرب خمزلون لازم نقدر زلمة إيجنتنا أمريكا خوين سلزق خيزلون أي بحكي ديزابوينت وينتس فاز غرز مرحلتنا نرزلنا أوروبا نفسها ناخد كل كحجز على لومبر أوروبا نخفرسنا أمريكا لوخ خوين زقبر زلون بزعك زي كما خجبريت أنيو نزوم أوروبا ينقط طبعهم سيركم ገንዘብኩም ናብ ዲፈንስ ከአሜሪካ ጿርግዙ ከም ዝግበሩ ናበለ ንዓታቶም ጥራይ ኢዶምን ናጓዓፀፀ መጋበርያ ናይ ቻይና ክገብሮም ናይ አሜሪካ ናይ ትራምፕ ክገብሮም ፀኒዩ ስለዚ ሕጂ ድማ ግሪንላንድ ካብ ኤውሮፓ መንዝዑ ንክቦም ኣብ ዝፍትነሉ ዘሎን ኣብ ነፍሶም ከይተኣማመኑ ዝገብሮ ዘሎን ድማ ይርኢ ኣለዉ እዚ ኩሉ ንሪኦ ዘለና ድማ ኣብዚ ቅድሚት እውን ትሪኡ ፀኒኩም እዚኣ ናይ መወዳእታ ናይ ኤውሮፓ ፀገም ናታ ኣብዚኣ እያ ተጠርኒፋ ዘላ በዚኣ ገይረ ክውደ أبيلا مسيلكم تا نيروبا بريزيدنت لنكنا تزاربته. Reading list is
quite long. I'm not telling you what I'm reading right now, but it's also about the history of different regions. So by the end, when I finish this job, I will be very smart. But anyway. زيا تا منستر ጉዳያት ወጻይናቶም ዘላ ናይ በሐቂ ተስፋ ተغርጽ ያ እንታይ ትብል ዘላ እንታይ መጽሐፍቲ ተንበቢሎም ስሓተትዋ ብዙሕ የዘንብብ ዘለኹ ሕጂ ነግረኩም ነዚ ኩሉ ዘንብቦ ዘለኹ አንድሕር ወዲየ ድማ ነዚ ዓመተ ስልጣነ እናወዳእኹ ኩዶ ስለዝኾን ኩሽዑ ለባም ክኸውን አንቱም ሰባት ሰብ እኮ ተስፋ ቆሪጽ በዚያ ከም ትሪዎ ዘለኹም ቀዳማይ ነገር ኤውሮጳ ምስ ራሽያ ርክብ ንኸይትገብር ቀዳማይ ትጸገም ዚያ ምክንያቱ አፑቲን ዘለዋ ጽልዲ ወላ ፍሪ ምስ ራሽያ ክትዘራረብ አይትኽልንያ ንሳቶም ድማ ኤውሮጳውያን ራሽያ ይኹን ፑቲን ይኹን ሰርጌይ ላቭሮቭ ማራዮም ዝንዕቁባ ነዚያ ሰብ እዚኣ ቢምቦ እዮም ዝብሏ ስለዚ ብከምዚ መንገዲ ኤውሮጳ ክትቅፅል ኣይትኽልንያ ኣብቲ ዲፕሎማሲ ክትሳተፍ ኣይትኽልንያ ስለዚ ወይ ንዓ መላ እዩ ወይ ንዓ ብካልእ ወላ ንሳ ካልኸላ ናብቲ ኔጎሲዬሽን ካልእ ሰብ ምግባር እዩ ይብሉ ኣለዉ ወላ እውን ኣብ ታሕቲ ተሪኽማ ተን ደቂ ኣንስትዮ እዚአን ተን ሰለስተ ነታ ኤውሮጳዊ ሕብረት ደመሓድራ ዘለዋ ፀጋም ዘላ ኡርሱላ ቫንደርላይን እታ ብየማን ዘላ ድማ ናይቲ ሲቢሲ ናይቲ ባንክ ናይ ኤውሮጳ ፕሬዚደንት እያ ስለዚ ኤውሮጳ ኣብኢድ እዚአን ሰለስተ ኣዋልድያ ወዲቓ ዘላ ኤውሮጳ ከመይ ኣላ እንተኢልኩማ ድማ ውፅኢት ናተን ምሕደራ እዩ እዚ ሕጂ ንሪኦ ዘለና ስለዚ ኤውሮጳውያን ተናሂቆም ኣለዉ ክንብል ከለና በቲ ድማ ኢራን ክትረም ይዳለው ኣለው ኩናት ይደልዩ ኣለው ኤውሮጳ ድማ ነቲ ኩናት ናይ ኢራን ክንድግፍ ኢና ይብሉ ኣለው እንድሕሪ ኢልና ኩሉ ነገር ክትሪኦ ኣለካ ዶናልድ ትራምፕ ውሽጣዊ ፀገም ብቁጠባ ይኹን በቲ ናይ ኤፕስቲን ፋይልስ ተናዊፁ ስለ ዘሎ መህደሚ ይደሊ ኣሎ ኩናት ወዲ ኩናት ድማ እቲ ቀንዲ መህደሚ ናቱ እዩ ውፅኢት ናይቲ ኩናት ድማ እንታይ ክኸውን ይኽእል ኩሉ እዚ ናብ ዞባና ዙም ክንገብር ኢና ሕጂ ብኸመይ ዞባና ክንታይ ፅልዋ የጋጥሞ Just over 3 years after the guns fell silent in northern Ethiopia, warning signals are once again flashing across the Horn of Africa. Diplomatic capitals are watching closely as renewed tensions in Tigray raise fears of a dangerous relapse into conflict, a scenario many believed had been firmly closed by the Pretoria Peace Agreement. From Washington to Addis Ababa, and from the African Union headquarters to humanitarian agencies on the ground, the message is growing increasingly urgent. Ethiopia cannot afford another descent into war, and the region cannot absorb another shock of instability. ዓድዋ መጥቃዕቲ ድሮናት ከም ዝተፈጸመ ተገሊጾም በቐጸልታት ዓበይ ትግራይ ተፈጢሩ ዝቐነየ ወተሃደራዊ ወጥሪ ሒዛ ንሕዚ ናብ ዝሕዝን ዘሰንብድን ምዕባለ ከም ዝተሰጋገረ ዘርኢ ምዕባለም ከም ዝተፈጠረ ተጸብጺቡ ዘሎ በዚ ድማ ብመሰረት ሎምሌቲ ካብ ትግራይ ዝወፀ ዜና መጥቃዕቲ ድሮናት ኣብ ልዕሊ መስመር እንትጫ ዓድዋ ዝጓዓዛ ናይ ጽዕነት ተሽከርከርቲ ተፈጺሞሎም ብመሰረት እቶም ሓበሬታት ድማ በቲ መጥቃዕቲ ናይ ሞትን ሙጉዳት ኣካልን ከም ዝበጽሐ እዩ እተን ዒላማ መጥቃዕቲ ድሮናት መንግስቲ ኢትዮጵያ ዝኾና መኻይን ሲቪልያን ናይ ውልቀ መኻይንን ጽዕነትን ምዃንን ተሓቢሩ ዘሎ በርካታ የድሮን ጥቃት ተፈጸመ። የድሮን ጥቃቱ ሌሊቱ ላይ የተፈጸመ ሲሆን ከህወሓት ወታደሮች ባለፈ የኤርትራ ወታደሮች ጭምር እንደተጎዱ መረጃዎች ወጥተዋል። የድሮን ጥቃት የተፈጸመው ከሰሞኑ ህወሓት በራማና ዛላምበሳ በኩል ከኤርትራ በኩል ከፍተኛ ቁጥር ያለው የጦር መሳሪያ እያስገባ ባለበት ሰዓት ላይ ነው። ይህም ኢትዮጵያና ኤርትራን ቀጥታ ጦርነት ውስጥ ሊከታቸው ይችላል በሚል ተፈርቷል። ከም ንሪኦ ዘለና ዝተፈላለየ ዓይነት ሓበሬታ ዝተፈላለየ ዓይነት ፀብጻብ ይወሃብ ከም ዘሎ ንኽነግር ኢለ ሓደ ነገር ግን ንጹር ኣሎ ኣብዚ እዋን እዚ ኩናት ናይ ትግራይ ካልእ መልክዕ ካልእ ፎርማ ሒዙ ኣብ ዝበርትዐ ደረጃ ኣትዩ ከም ዘሎ ኢና ንርኢ ዘለና እዚ ኩናት እዚ እቲ ናይ ብልፅግና ሚድያታት ብወገን ኣምሓርኛ ዘሎ ወይ ገለ እንታይ ገሊዩ እንታይ ክብል ጀሚሩ ኣሎ እቲ ድሮናሲ ንኣቢ ዘይኮነ ናይ ትግራይ ሲቪል ዘይኮነ ተሃሪሙሲ ናይ ሻዕብያ ወታደራት ተቐቲሎም ተሃሪሞም ዝብል እዩ ሕጂ ስለምንታይ ከምኡ ይብሉ ከም ዘለዎ ከርእየኩም እየ እቲ ዕላማ ክንዲ ምንታይ ናብ ኤርትራ ንኤርትራ ናብ ኩናት ንምእታው ክንዲ ምንታይ ይርበፁ ከም ዘለውን ውሽጦምሲ ተረቢሽዎም ከም ዘሎ ክንርኢና and this is there is a strategy for it መጀመርያ እስከዚ ድሓናይ ካልእ ስለ ዝኾነ ናይ ቢቢሲ ፀብጻብ ብዛዕባ እቲ ኣብ ፀለምቲ ዘሎ ንስማዕ ድሕሪኡ ከተሓሓዘልኩም እየ ምክንያቱ ብዙሕ ኣናሊሲስ ብብዙሓት ተዓዘብቲ ናይቲ ዞባ ይወፅእ ስለ ዘሎ ሓዱሽ ረፅሚ ከም ዝተወልዐ ክግለጽ ቀኒሎ እዚ ኣብ መንጎ ሰራዊት ኢትዮጵያን ሓይልታት ትግራይን ከም ዝኾነ ዝንገር ጎንፂ ብ26 ጥሪ ኣብ ከባቢ ማይዳጉሻ ብከቢድ ኣፅዋር ዝተሰነየ ውግእ ከም ዝተኻየደ ገለ ነበርቲ ይገልጹ ለህን ጽጋብ ዘዘራረበቶ ሓደ ነባሪ ጸለምቲ ጣብያ ደገብራይ ክሳብ ትማሊ ንዝነበረ ኩነታት የብርህ እቲ ረፅሚ ኣብ ዝሓለፈ ቀደም ሰናብቲ ከም ዝጀመረ ዝገልጽ እቲ ነባሪ ካብ ሶኑ ጀሚሩ እውን ዝተፈላለዩ ጎንፅታት ከም ዝነበሩ ይሕብር
سوني بارتعتي ثلاثين كابتن بمجراون توسان تقسنيرو بمنصبري إن بمجراون تقسنيرو برجبراون توسي مستعوزة مالتي فلوس كبيد دبدا بناي موتر ناي مكان جد تعرض للخطيو كبيد كين إجرنا مثل مجمرة ذاته سراويت تجراي كبيد دبدا بن درون نجن ناي مكلاكي سراويت تجراي كأتو تلو نبتن ز جلت قاين كوابتات تخص خفيتهم ديوم آتيوم قطعتهم مثلو مسمين تخص خفيتهم بدماء طوابي ساعته هندبل من تتملسوا لهم خفيت كلهم يود مجمرتا تخص زغفت أقل سراويت مكل خالدي سراويت تجراي كل تعمت تنيخ بدماء طوابي سراويت مكل خاليهم خفيتهم أبدا جبراي جن سراويت تجراي خفيتهم مجمرة أنا ما يقدري ملو إنفورميشن يدين مجمع مرة سوسني سولسن بسرو مشان مشت كاوي أبدا خفيتين برجنان غني راو لارجع من هالكين راون همسن أصلا سيوا أنفتني نيرو صوتي أودي ما درون دقي ما عبد بيعرف صوّن أولو كذا أولك مالي حمس أجاكل جمرك سالم إنترنت أبي دقيقة جميروك ساب قاعد أبي في روان أيالو بأرجع له كساب. Okay, حجي if you go back to نزي أبايتا نايبلت سجنا سراويت تبو كم زي ركب زلو ردو كوينو هذا كابتي تبو كم زي لو زري درو TDF وتحضرات ناي بلتقنا كمارخ جميرو زبل فيديو تاتون وتيلو كم تري وزلهم تمسرح بلتقنا نبل سراويت بلتقنا ممراخ فلوي نجراي كوننا بزبنزي فانو معلتاوي كمارخن كقتلن زوعل زلو الجدما تناي تجراي حيلون لك كم مسرح جميرو له حجي انتينا نرزل لنا ندحري لكم this is a very interesting time مخنياتو بلتقنا انتاي كقبر خليوجه اتو كنتات كم نريا زلنا زقبر زلو متقعتات ناي درونات تن اللواني زبلو تكنولوجين درونن بلا بلا نابله حقي كريمي هجي انتاي تقداي زي نبلتقنا انتاي اماراتيتاتيو ابي احمد انتايو كالكوليشناتو نمبال مجمريا بابتيكا تاكوينات رادي كونيس نعب مكتتالي دلي اب انتاي كقبر يدللو اب اسرع شوعتن عمد اسرع شوعتن نتي كوب نتنا عالمنا ناي كليما زبال اب كونفرنس نكنجد عدل تواهبو له اب اسرع شوعتن ورحه خنديو كهون سلازي نعو كنجد ندحر خوينو مجمريا نتا ኢትዮጵያ تبحال رقات كم زلوا خبراك خلالو نزن مقبار دما እንታይ ይብልሎ ንፋኖ ናይ ፌክ ናይ ሰላም ዲ ናይ ገለ ገይሩ ወይ እውን በሓይሊ ገለ ነገር መደቃቀሲ በገንዘብ በኻለ ገይሩ ከደቃቅሶ ክፍትን እዩ ንናይ ትግራይ ድማ ከምኡ ወይ ብኩናት ከደቃቅሶ ወይ እውን ነዚ ሕጂ ተጀሚሩ ዘሎ ናይ ሰላም መስርሕ ዕድላት ፈጢሩ ገለ ነገር ክገብር ክኸላሎ ሓንቲ ንሱ ዝፅዕረላ ዘሎ ነገር ግን እንታይ እያ እንድሕር ኢልኩም ንሱ ናይ ሰላም ፍሉይ መስርሕ ይካየድ ከም ዘሎ ኢትዮጵያ ናብ ጉዕዞ ሰላም ትኸይድ ከም ዘላ ናይ ምዕባለን ግስጋሰን ምዃና ስእሊ ንከርኢ ማራይ ዝፅዕር ዘሎ መርኣያ ናቱ ኣብ ጅግጅጋ ሶማሌ ክልል ሶማልያ ማለት እዩ ናይ ሶማልያ ፕሬዚደንትን ናይ ጅቡቲ ፕሬዚደንትን ዓዲሙ ከምኡ ናይ ኬንያ ሓላፊ ናይ ስላዲ ናይ ገለ ክዕደም ኢሎም ነይሮም መፂዳ የመፀና ንፈልጥና ንዓታቶም ዓዲሙ ኣብቲ ጎደናታት እናዞረ ዝኾነ ስእሊ ኣርኢ ኣሎ እዚ እንታይ ዘርእየካ ኢትዮጵያ ናይ ሰላም ሓይሊ ምዃና ምስ ጎረባብታ ትረዳዳእ ከም ዘላን ንምዕባለን ግስጋስን ትኸይድ ከም ዘላ ከርኢ ድፍትን ዘሎ ማለት እቲ ናቱ እቶም ኣጀንዳ ዝህብዎ ዘለዉ ከምኡ እዮም ዝብልዎ ዘሎ ትራይቱ ንዓለምሲ ሰላም ከም ዘለካ ከተርእያ ፈትን ንዓለም ናብ ፅቡቅ ገፃ ትኸይድ ከም ዘለካ ከተርኢ ፈትን ይብልዎ ኣሎ ናሚን ክንዲ ምንታይ ተዋሳኣይ ኣክተር መራሒ ከም ዘለዋ ኢትዮጵያ በዚኻ ትርኢ ንሱ ኣብ ክልል ሶማል ምስ በራሕቲ ናይ ሶማሊ ናይ ጅቡትን ኮይኖም ብምንታይ ምክንያት መፅኦም መኻል ኣርስቲ እዩ ምስኦም ተዋስኦ ይገብር ወታደራዊ እዚ ናቱ ድማ ድሮናት ኣብ ሃገሩ ኣብ ትግራይ መጥቃዕቲ የካይድ ካልኦት ሰራዊት ናቱ ኣብ ክልል ኣምሓራ ምስ ፋኖ ገጢሞም ኣለው ኣብ ሸነ ኣብ ውግእ ኣለው ኣብ ጋምቤላ ቀውሲ ናብ ዝለዓለ ደረጃ ይኸይድ ኣሎ ኣብ ከምዚ ኩነታት ኣብ ዓፋር ዘሎ ኩነታት እውን ንሪኦ ኣለና ድሮቲ ናይ ትግራይ ሓይሊ ኣብ ዓፋር እውን ኩናት የካይድ ኣሎ ወይ እውን ናይ ምስቶም ናይ ሓይሊ ሰላም ዝበሃሉ ሓራ መሬት ዝበሃሉ ናይ ተኽሲ ምልውዋጥን ወላ እውን ዝተጎድኡ ከም ዘለውን ዘርኢ ስእልታት ኣሎ ስለዚ እዚኣ ኢትዮጵያ ትበሃል ኣብ ትሕቲ ኣቢ ናይ ተዋስኦ ሃገር ከም ዝኾነትን ኩሉ እቲ ክገብሮ ዝፍትን ዘሎ ንሪኦ ዘለና ድማ
دراما نمفتار سلام كم زلو عدي ناي مردان مسكور بابتو تفاقيري خيد كم زلو كرئي دفتن زلو but unfortunately إذا سألزيا من البات أكال بوتان تدخل مسرحة لنيرا وغنياتو بزحات أكالات نزل نسوز خد زلو بغرباي كهاتل ولو إذا حجي جميرو زلو مسرح دما بقليلو كودا زخل كنوتات كم زي كوني بزحات يتنبو سلازي بدروناتن بخال إنسابنا قتلكا نهز بخالنا جفجفكا سيفيل معبنت وتهدراوي علاماتات تزهرم نيرو اسكدحان نتسألاتو حرم الله تبلو إذي تزقبرو زلو بسئلتات يدوت زلو سلازي ناي سيفيل مكينان ناي سيفيل بوتاني هريم زلو سلازي بخمزنا قبركا نمن كتقبر تخل نمن كتشكع تخل نقزيان نخنقطفو نخل نقريب حجي انتاي كاريكم دليل لغم مسيلكم ኣብቲ ከባቢ ብዙሕ ፃውዒት ይግበር ኣሎ ታገይም ድማ ክገብርዋ ዝፍትኑ ዘለዉ እዚኣ ታገይም እዚኣ ሓንቲ በውናተን ክፍ ኣቢለልኩም ነይረ ኣፍሪካን ዩኒዮን እንታይ ይብላ ኣሎ ስምዑ እሞ calls for maximum restraint amid renewed tensions in Tigray. The African Union has called on all parties in Ethiopia's Tigray region to exercise maximum restraint amid reports of renewed clashes and rising tensions. In a statement, AU Commission Chairperson Mahmoud Ali Yusuf said he is closely monitoring developments and stressed the need to protect the hard-won gains. ስለዚ ሕብረት ኣፍሪካ ተሪር ዝኾነ ምዕፅንታታትን ፅሑፋትን ከውፅእ ጀሚሩ ኣሎ ነቲ ውዕል ፕሪቶርያ ንምድሓን ንሽምግልና ዝለዓለ ደረጃ ዓቕምናቱ ገይሩ ክዋሳእ ምዃኑ ከምኡ ናይ ኣሜሪካ ዶም ካልኦት ከማን ሓደ ሓደ ከምኡታት ድምፂ የስምዑ ኣለዉ ኣገይን ከምታ ክንብላ ፀናሕና ነዛ ድራማ እዚኣ ዕበሳ ንምግባር እዩ ትፈተነ ዘሎ እዚ እቲ ሓደ ታክቲክ እዩ ፅንሒልና በዓላቶም ክዛረቡ ከለዉ ክንሪኦም ኢና ካብኡ ዝወፀ ሪፖርት ነይሩ እታ ቀንዲ ክገብርዋ ዝደልዩ ዘለዉ ግን እዚኣ እያ ንኤርትራ ሰለስተ መራሕቲ ዓዲሙ ነይሩ ናይ ኤርትራ ኣይተዓደመን ኦፍኮርስ ክመፅኡና ይክእልኒ ፕሬዚደንት ኢሳያስ በቲ ናቱ ሚድያ ዝገብሮ ዘሎ ድማ እዚ እዩ It's military pressure in northern Ethiopia. Hello, I'm Meron Damdo and you're watching Analytica Today. Renewed fighting in northern Ethiopia is increasingly taking on the character of an interstate confrontation, as mounting evidence points to Eritrea, not Ethiopian internal actors, as the primary driver of escalation. Far from being a spillover of domestic instability, the current phase of violence reflects a deliberate Eritrean strategy aimed at sustaining pressure on Ethiopia through direct military engagement and proxy warfare. A conflict reframed. From internal strife to external aggression, recent developments in Tigray and adjacent areas indicate that Eritrea has moved. ተማለቀ ለትውልድ የሚተርፍ ጥላቻ ቅርስን የተከለና ለሰላም ጀርባውን የሰጠ ሰው ነው። የእርሱ ዘመን ሲያበቃ የሚቀረው የታሪክ ጠባሳ እንጂ የሚናፈቅ ትዝታ አይኖርም። የሚወሳውም በክፋትና በጭካኔው እንጂ በገነባው ነገር አይሆንም። ሕጂ እንታይ ኢና ንሰምዕ ዘለና እንድሕር ኢልኩም ነዚ ኩናት እዚ ዳርጋ ብዝሰፍሐ መልክዕ ሚድያ ፕሮፓጋንዳ ናቶም እንታይ እዮም ዝብሉ ዘለዉ ሻዕብያ ኣትይዎ ኣሎ እንኮላይ ሰራዊት ናይ ሻዕብያ ኣትዩ ኣሎ ዝብል ዘረባ ኢና ንሰምዕ ዘለና I'm going to give you ብኤቪደንስ ክንዛረብ ስለ ዝደሊ ኤቪደንስ ኣፍተር ኤቪደንስ ክበኩም ክፍትን እየ because this is not something ብተራ ነገር ተዛሪብካ ጥራይ ክትሓልፎ ትኽእል ነገር ኣይኮነን እዚ ስለምንታይ ከምኡ ይብሉ ኣለዉ ካበይ ዝብገስ እቲ ዘረባ እቲ ኣጀንዳ ከዓ መወዳእታ እንታይ እዩ ኣብዚ እውን ሳልሰይቲ ኤቪደንስ ኣለኒ የኤርትራ ጦር ትግራይ ገባ አመራሩ ከሰሞኑ ህወሓት ከከፈተው ጥቃት ጋር በተያያዘ የኤርትራ ጦር ወደ ትግራይ ገብቷል ሲሉ አመራሩ አስታወቁ። በዚህ ዙሪያ በዛሬው ዕለት መረጃውን በፌስቡክ ገጻቸው ላይ ያጋሩት ዲሞክራሲያዊ ስምረት ትግራይ ወይም ስምረት ፓርቲ ሚዲያና ኮሚኒኬሽን ምክትል አስተባባሪ አቶ ጣዕመ አረዶም ናቸው። አቶ ጣዕመ አረዶም ህወሓት ለሁለት በተከፈተበት ወቅት የአቶ ጌታቸው ረዳ የህወሓት ክንፍን በመወከል የትግራይ ክልል ምግብና መድኃኒት እንደዚሁም የጤና ተቋማት ዋና ዳይሬክተር ሆነው ያገለገሉም ናቸው። በህወሓትና በኤርትራ መንግስት መካከል አሉ ባሏቸው ግንኙነቶች ዙሪያ ክትትል እያደረጉ የተለያዩ ማብራሪያዎችን የሚሰጡት አቶ ጣዕመ አረዶም ስለዚ ከምዚ ትሪእዎም ዘለኹም እንታይ እዮም ዝብሉ ዘለዉ ሰራዊት ናይ ኤርትራ ኣብ ትግራይ ኣትዩ ከም ዘሎ ወይ እውን ነቲ ህወሓት ዝገብሮ ዘሎ ምንቅስቃስ ሰራዊት ናይ ኤርትራ ይገብሮ ኣሎ ዝብል ዘረባ እዩ ስለምንታይ እዚ ዘረባ እዚ ኩላቶም ንሻዕብያ ከም መህደሚ ስኬፕ ጎት ዝጥቀምሉ እንድሕር ኢልካ ሓደ ብልፅግና ብሰራዊት ናይ ህወሓት እንድሕር ይግረፍ ኣሎ ፋኖ እውን ይስዕሮ እንተሎ ድጋፍ ክረክብ ኣይክእልኒ ምክንያቱ ውሽጣዊ ፀገምናቱ ከም ዓባ ኣጀንዳ ኮይኑ ብዓለም ደረጃ ቆላሕታ ክረክብ ኣይክእልኒ ስለዚ እንታይ ክገብር ክኽእል ኣሎ ዋላ እውን ምስ ኤርትራ ዝኾነ ይኹን ኮኔክሽን እንተዘይብሉ እዚ ጉዳይ እዚ እንታይ ክብሉ እዮም ኤርትራ ተኣቱላ ብምባል ኢንተርናሽናላይዝ ክትገብረለካ እቲ ኩናት ጉድ እኳ ረኺብና ንሕና እዞም ዘይረብሑ ጎረባብቲ ዘይረብሑ እዮም እዚኦም ዝረብሕ ነይሩ እንተዝኾን ውሽጣዊ ጉዳይ በዓሉ መኻሎ ነይሩ ኣይክእሎን እዩ ስለዚ ከመይ ጌርካ ንኤርትራ ኣብዚ ጉዳይ እዚ እእቲኻ ኣብቲ ክስን ኣብቲ ዘረባን ትእትዋ ብኡ መንፅር ድማ ኢንተርናሽናላይዝ ሕጂ እንታይ ይገብር ኣሎ እቲ ሓንቲ በዘራኹም ስእሊ ናይ ጅቡቲ ናይ ሶማልያ ከምኡ ናይ ኬንያ ዝኾነ ልኡኽ ኣኪቡ ምስ ቀርን ኣፍሪቃ መራሕቲ ይራኸብ ኣለኹ ኣነ
ስለዚ ኣብቲ ቀርኒ ኣፍሪካ ርክብ ዘይብሉ መራሒ ናይ ኤርትራ ስለ ዝኾነ ኤርትራ ያ ነዚ ኩለታት ትገብር ዘላ ካልኣይ ድማ እንተተኻኢሉ ንጅቡትን ንሶማልያን ኣብ ጎኑ ክኾንዎ ክልምን እዩ ብዝኾነ ጅቡቲ ኩሉ ግዜ ኣብ ጎኑ እዩ ግን ብፍሉይ ድማ ንኣቢ ክድግፍ ይኽእል እዩ ዝብል ገምጋም የብለይ ምክንያቱ ኣብ ውሽጡ ዝተጠጅአት ፈንጂ እውን ስለ ዘላቶ ናይቲ ናይ ህዝቡ ምቕቓል ማለት እዩ ኩላቶም ድማ ነዚ ኩነታት እዚ ይጥምትዎ ኣለዉ እዮም ክልል ሶማል ዘሎ ፓርቲታት ብሓደ ኮይኖም መሰረተ ውሳነና ክንፀሪና ኢሎም ኣሎ ኣብ ትግራይ ዘሎ ምንቅስቃስ ኣምሓራ ሓድነቱ ሕይሉ ይኸይድ ኣሎ ጋምቤላ ይጥምት ኣሎ ዓፋር ይጥምት ኣሎ ስለዚ ኩሉ እዚ ንኣብይ ኣሕመድ ሓደ ዓብይ ሓደጋ ይመፅእ ከም ዘሎ ግልፂ ዝኾነ ነገር እዩ ዝርኢ ዘሎ ግልፂ ዝኾነ እቲ ዝበለፀ ክፋል ነዚ ኩነታት እዚ ልክዕ ከማና ብቀረባ ዝከታተሎ ዘሎ መን እስከ ኢጅፕት ሌትስ ጎ እንታይ ይብሉ ኣለዉ ግብፂ ብዛዕባ እዚ ጉዳይ እዚ ፅቡቅ ጌርና ንስማዕ ንዓና ናተይ ገምጋም ድማ ምሳላ ጊበክበኩም እየ እና ህልማቸውን እንዲረሱ ወይም እንዳያዩ እንዲያደርጋቸው ሊሆን ነው ይላል እሱ አሁን በጣም ደስ ብሎት መርቀኑ ነው የሚያወራው ይሄ ነገር በመከሰቱ ማለት ነው سابق انذار يتكلم عن الحق التاريخي لإثيوبيا في الوصول للبحر الأحمر. ሌላው ቀርቶ አሁን እሱን የሚያሳምመው ኢትዮጵያ ነበር يتراو በጣም ጥንት በተወሰደ ከመሆኑ አንፃር ወደ ኢትዮጵያ دولة حديثة وده وضع مش طبيعي. ولنام ሕጂ ግብፃውያን ነዚ ጉዳይ እዚ ብቀረባ ይከታተልዎ ከም ዘለው ይርኢ ኣለዉ እዚ ሕጂ ፅቡቅ እዩ ግብፃውያን ነቲ ጉዳይ እቲ ብቀረባ ይከታተልዎ ከም ዘለው ነቲ ምንቅስቃሳት ድማ ይርእይዎ ኣለዉ ብዝሰፍሐ መልክዕ ድማ ነቲ ኩናት ይትንትንዎ ከም ዘለው እውን ይነግር ስለዚ እቲ ጉዳይ ናይ ሶማሊላንድ ዶ ብልፅግና ንኣብነት ናብ ሶማሊላንድ ከይዱ ኣፍልጦ እንድሕሪ ሂቡ ድሮ እቲ ውሽጣዊ ዳይናሚክስ ናቱ ስለ ዝፈልጥ ሃገር ክትፍንጀሮ ትኽእል እያ ስለዚ ክልል ሶማል ሃገር ክኸውን እየ እንድሕሪ ኢሉ ኢሚድየትሊ ሶማልያ እኳ ከምዘይና ልሕሉሕ ሃገር እዩ ኤርትራ ኣፍልጦ ክትህብ ትኽእል እያ ወይ እውን ትግራይ ሃገር ክኸውን እየ እንድሕሪ ኢሉ ኣፍልጦ ክባ ይኽእል እያ ስለዚ ናይዚ ፀገም ስለ ዘለዎ ነቲ ኣፍ ደገ ባሕር እናበለ ዝፍክሮ ዝነበረ ብኡ መንፅር መትሓዚ ብጎረሩ ክሕናቕ ኮይኑ ከም ዘሎን ውሽጣዊ ጉዳይ ናይ ኢትዮጵያ ድማ ብቀረባ ይከታተልዎ ከም ዘሎ ኢና ንርኢ ዘለና ካልኣይ ሱዳን ነዚ ኩነታት እዚ ብቀረባ ትከታተሎ ከም ዘላ ርዱ እዩ ምክንያቱ ናይ ዓቢ ኣቃውማ ሱዳን ሕጂ መፅያ ኩናት ክትፍትን ዘይኮነሲ ናይ ሱዳን ኩነታት ነዚ ኣብይ ኣሕመድ ኣብ ከቢድ መዋጥር ከም ዘሎ ስለ ዝርዩ ዘለው ሙሉእ ሓይሎም ናብ መን ይገብርዎ ኣለዉ ናብቲ ዳዕ መሰሪዕ ብኩሉ መንገዲ ሎጂስቲክስ ናቶም ናሓየሉ ሰራዊቶም ብብዝሒ ይእትው ኣለዉ ንዳዕ መሰሪዕ ኣብዛ ሓጓፍ ሕጂ ተፈጢራ ዘላ በሎ እያ ዘላ ስለዚ ብኩሉ መንገዲ ክንርኢ ከለና እዚ ኩናት እዚ ኣብ ትግራይ ንሪኦ ዘለና ወይ እውን ኣብ ፀለምቲ ንሪኦ ዘለና ዓብ ፅልዋ ዘለዎ ኩናት ክኸውን ከም ዝኽእል እዮም ዝነግሩ ዘለዉ ዓብ ፅልዋ ዘለዎ ኩናት ካልኩሌትድ ኮይኑ ዝግበር ዘሎ እዩ እውን ዝብሉ ዘለው ኩሉ እቲ ኩነታት ኣንቢብካ ዝግበር ዘሎ እዩ ዳትስ ዋይ ድማ ብተደጋጋሚ ንሻዕብያ ዝብል ሽም ዝመፅእ ዘሎ ምክንያቱ እንድሕሪ ሻዕብያ ንብልፅግና ክኣልዮ ወይ እውን ንኣብዪ ከወግዶ ዝደሊ እንድሕሪ ኮይኑ እቲ ሞመንት ሕጂ ምዃኑ ንሪኦም ኣለዉ ዓለምና ኣብ ከቢድ መዋጥር ኣላ ኣብ ሱዳን ፅቡቅ ዝኾነ ሞመንተም ኣሎ ስለዚ ብሱዳን ዝመፅእ ነገር ኩነታት ሪኦም ኣለዉ ከምኡ ድማ ኣብ ትግራይ ዘሎ ሓይሊ ነዛ ሕጂ ዘላ ሓጓፍ ተደይ ተጠቂሙ ካልእ ኣማራፂ ክህልዎ ከም ዘይክእል ተረዲዎም ኣሎ ኣብ ትግራይ ስለዚ ብልፅግና ኣብ ዝለዓለ መዋጥር ዘለወሉ ሕጂ ብኸመይ ከመይ ኢልና ኣብ ሶማልያ ዘሎ ኩነታት ብሰንኪ ናይ ስዑድያን ኢማራትን ዝገብርዎ ዘለው ዳርጋ ናይ ኢማራት ሓይሊ ተደሪቱ ኣሎ ብወገን ሱዳን ዳዕ መሰሪዕ ኣብ ከቢድ ዝኾነ ቅልውላው ኣትዩ ከም ዘሎ ንርኢ ኣለና ስለዚ ዝኾነ ምንቅስቃስ ናይ ኢማራት ኣብ ኢትዮጵያ ክትገብሮ ትኽእል በቶም ካልኦት ብግብፂ ይኹን ብስዑድያ ቀጥታዊ ስጉምቲ ኣንፃሮም ኮይኑ ክስምዖም ስለ ዝኽእል ነዚ ኣንቢቡ ውሳነ ሂቡ ዘሎ ሓቆም እዮም ንሻዕብያ እናበሉ እዩ ዝብሉ ዘሎ ምክንያቱ ታይሚንግ ናይ ኩናት ናይ ውሳነ ናይ ስጉምቲ ዝፈልጥ ሻዕብያ ኣብ ስትራቴጂ ስለዚ ኣብ ቅንያት ፍንቅልካ ስለ ዘለና ሞመንት ሓሊኻ ኩነታት ሓሊኻ መድረክ ሓሊኻ ግዜ ሓሊኻ ዓብ መጥቃዕቲ ክገብር ዝኽእል ኣብ ታሪክ ኣብ ቀርኒ ኣፍሪካ ሓደ ሓይሊ ጥራይ እዩ ድማ ሻዕብያ እዩ ስለዚ ሻዕብያ ገብረሉ ነዚ መጥቃዕቲ ይኮነን ግን ብርግፅ ናይ ስልታዊ ምክሪ ናይ ሻዕብያ ክህሉ ከም ዝኽእል ስትራቴጂካዊ ናይ ስትራቴጂ ሼሪንግ ወይ እውን ሓሳባት ወይ እውን ናይ ስልቲ ምዝርራብ ክህሉ ከም ዝኽእል እዮም ዝነግሩ ዘለዉ ፍርህናቶም ድማ ብዓብዩ ካብኡ ዝብገስ ምዃኑ እዮም ዝነግሩ ዘለዉ እዚ ኩናት እዚ ስለምንታይ ኣብዛ ፀለምቲ ዝበሃል ብፍሉይ ቆላሕታ ተዋሂብዎ ይግበር ኣሎ ንዝብል ድማ ክልተ ፀብፃባት ክበኩም እየ because this is a very important one ሓደ where is that okay give me a second እዚኣ እንተሪኢኹማ
እቲ ጸለምቲ ዝበሃል ስለምንታይ ትብል ሓደ ቅዱስ ኤርትራዊ ዝጸሓፈያ ነይራ መጀመርያ ውግእ ወረዳ ጸለምትን ምስሓብ ሰራዊት ፌደራልን ካብ አለማጣ እዚ እንታይ ማለት እዩ ንዝብል መጀመርያ እዚ ኣብ ደቡባዊ ምዕራብ ትግራይ ኣብ ሰሙን እዚ ግለ ተፈላለየ ተጠቅስ ሓደ ኢሉ ንምዕራብ ትግራይ ምስ ካልኦት ክፋል ትግራይ ብመሰረት መጓዓዝያ ዘራኸብ ብምዃኑ እጂ ትዝነግሮ ዘሎ እቲ ከባቢ እቲ ኣብ ከባቢ 1600 ሜትሮ ልዕሊ ፀፍሒ ናይ ባሕሪ በሪኹ ዝርከብ ወረዳ ጸለምቲ ነቲ ትሕቲ 500 ሜትሮ ዝምትሓቱ ቆላታት ወልቃይትን ፀገደን ከፍታን በቀሊሉ ክትቋፀረሉ ስለ ዘኽእለካ ንወረዳ ጸለምቲ እንተተቆፃፂርካ ንምዕራብ ትግራይ በቀሊሉ ክትሕዞ ስለ ዘኽእለካ ትግራይ ብኡ ኣቢላ ምስ ሱዳን ብመሬት ክትራኸብ ስለ ትኽእል ኣብ ግዜ ቃልሲ አንጻር ስርዓት ደርግ ንህዝባዊ ወያነ ሓርነት ትግራይ ወልቃይትን ፀገደን ካፍታን ኣፅዋር ሎጂስቲክን ካብ ሱዳን ዘመላልስሉ ቀንዲ ደጀኑ ብምንባሩ ነቲ ቦታቲ ብደቂቕ ስለ ዝፈልጥዎ ነቲ ኣብ ደቡባዊ ምዕራብ ትግራይ ዝርከብ ወረዳ ጸለምቲ ምቁፅፃር ማለት ኣብ ደቡብ ትግራይ ንዝርከብ ኣገይን እቲ ስልቲ ናይ ኩናት ድማ በዚ ዝምልከት በዚ ዝወፅእ ምዃኑ ኢና ንርኢ ዘለና ብዙሕ ትንተናይ ዝወሃቦ ዘሎ ስለዚ ብወረዳ ጸለምቲ ዝግበር ዘሎ መጥቃዕቲ ብቀደሙ ነዚ ክገብርዎ ምመረፁ ግን እዚኣ ክገብራ ትኽእል ምስ ኤርትራ ምርድዳእ ምስ ዝህልወካ ጥራይ ምክንያቱ ኤርትራ ነዚ ኩነታት ዝውን ፅቡቅ ጌራ ስለ ትፈልጦ ስለዚ ሓደ ካብቲ ንፅምዶ ህወሓት ይኹን ነቶም ወታደራውያን ሓለፍቲ ናይ ትግራይ ነቲ ፅምዶ ዝያዳ ዝደፍኡሉ ዝነበሩ ዝኾነ ይኹን መሬቶም ወይ ነቲ ምዕራብ ትግራይ ዝበሃል ልከምልሱ እንድሕር ኮይኖም ብዘይ ናይ ኤርትራ ድሌት ወይ ብዘይ ናይ ኤርትራ እሺ ምባል ክኸውን ዝኽእል ከም ዘይኮነ ምክንያቱ ነቲ ስትራቴጂ ካብኦም ንላዕሊ ሻዕብያ ስለ ዝፈልጦ ስለዚ እቲ ፅምዶ መጀመርያ እንታይ ክገብሩ ቀኒዮም ተሪኹሞም ምስቲ ዶብ ሰጊሩ ዘሎ ናይ ሱዳን ክፋል ስሉሳዊ ፅምዶ ኣብ ሓምዳይት ይግበር ነይሩ ሱዳን ኤርትራ ትግራይ እዚ ሰለስቲኦም ክገብርዎ ዝኽእሉ ፅምዶ ብዘይ ፍቃድ ናይ መንግስታት ክኸውን ዝኽእል ኣይኮነ ሰለስተ ሃገራት ስለ ዝኾነ ስለዚ ኦልሬዲ ብድሕሪ መጋረጃ ምስ አልቡርሃን ምስ ኤርትራ ከምኡውን ምስቲ መራሕቲ ናይ ህወሓት ይኹን ወይ ከዓ ናይ ቲዲኤፍ ጀነራላት ፅቡቅ ዝኾነ ምርድዳእ ከም ዘሎን ብዓብዩ ድማ ፋኖ ዝኾነ ይኹን ስጉምቲ ዘይምውሳዱ ምስ ፋኖ እውን ምርድዳእ ከም ዘሎ እዩ ዝንገር ኣብዚያ ስምዑ ፋኖ እውን ኣብዚ ጉዳይ ዝኢድ ከም ዘለዎ ከአብይ ከአንተ ጋር ልታረቅ ካልሆነ በስተቀር ከአማራ ህዝብና ከሌላው ህዝብ ጋር ይሄ አንድ ያደርጋል ወይ? እንዲህ አይነቱ ፖለቲካ አሁንስ ለአብይ አይጠቅም ወይ? አይጠቅምም። የማይጠቅምበት ምክንያት ምንድን ነው? ሞላው አማራ ከጸለምትና ከሌላ አካባቢ በመለሰ በድሮን ይደበደባል፣ ሴቶቻቸው ይደፈራሉ፣ ጡት ይቆረጣል። ይሄ ከወልቃይት ጠገዴ የበለጠ ትልቁ መሬት የሚሰምረኝ ጎንደር ጦርነት ነው የተካሄደው። ጎጃም ጦርነት ነው፣ ሰሜን ሸዋ ጦርነት ሓንቲ ክበኩም የካለይት ነራት ንምሳሌ የአብይ ስርዓት አብይ ግን ሌሎቹን አማራ እየጨፈጨፈ እየገደለ ምን እያለ በድሮን እንትን እያለ የወልቃይት ጸለምት ወልቃይት ጠገዴን ካርት እንደ ጆከር በሊሱ አስታውሷል። አማራና ትግራይ የሚጣሉበት መሬት ነው። ኤግዛክትሊ ስለዚ እዚኣ እታ ነጥቢ ከም ፃልኩም ደልየ ፀናዕኩ እዚ ናይ ወልቃይት ዝበሃል እቲ ኣምሓራ ፅቡቅ ገይሩ ፈሊጥዎ ኣሎ ምክንያቱ እዚኣ ጉዳይ እዚኣ ኣብ ኢድ ናይ ኣብይ ኣሕመድ ዘላ ካርዲ እያ እዚኣ ከዓ ነዚ ከባቢ እዚ ነዚ ምዕራብ ትግራይ ትብልዎ ወይ እውን ወልቃይት ድዩ ሕመራ ድዩ ፀገደ ድዩ ገለ ትብሎ እዚ ኣብይ ከም ናቱ ጆከር ካርዲ ሒዝዋ ዝነበረ ስለዝኾነ ፋኖ ነዚ ጉዳይ እዚ ኣብ ኢዶም ኣይነበረን ኣብ ኢዶም ከምዘይምለስ ድማ ይፈልጡ ነይሮም ስለዚ ፋኖ ቀንዲ ኣተኩሮ ናቶም ነታ ክልል ናቶም ሒዝካ ከመይ ጌርካ ነዚ ፀላኢ እዚ ብዝከኣለካ መንገዲ ትቃለሶ እዩ ሕጂ ኣብዚ ብዙሕ ሓበሬታታትን ብዙሕ ዘረባን እዩ ዝዝረብ ዘሎ ምክንያቱ ዳርጋ ብዙሓት ዓይነት ክኢላታት ብዛዕባ እዚ ጉዳይ እዚ ክዛረቡን ክትንትኑን ይውዕሉ ኣለው እዚ ጉዳይ እዚ ድማ ናብ ዓብይ ኩናት ተቐይሩ ብዙሕ ዕንወት ከውርድ ዝኽእል ምዃኑ ዝነግሩ ውሕዳት ኣይኮኑን ምስ ኣጀንዳ ናይ ባሕሪ ዝተሓሓዝ እዩ ምስ ካልእ ዕላማታት ናቶም ዝተሓሓዝ እዩ ብዙሓት ስቴክ ሆልደርስ ድማ ኣለዎ እዩ ዝበሃል ብዙሓት ሓይልታት ብዝተፈላለየ መልክዕ ዝሳተፍዎ ዘለዎ እዩ ስለዚ ኣብዚ ኩናት ኣብ ትግራይ ተበጊሱሎ ዝበሃል ዘሎ ዳትስ ዋይ እቲ ኣቴንሽን ብደረጃ ዓለም ዝወሃቦ ዘሎ ዓበ ኮይኑ ዘሎ ምክንያቱ እዚ ተራ ኩናት ከም ዘይኮነን ንቀርኒ ኣፍሪካ ብዓብዩ ክልክም ዝኽእል ምዃኑ እዩ ብዙሓት ክኢላታት ናይቲ ኩናት ስራሕ ስለ ዝረኸቡ እዮም መስለኒ ብብዝሒ ክቀላቀሉ ይረኣዩ ኣለው ሓንቲ ካብቲ
ዝገብርዋ ዘለው ድማ እንታዮም ዝብሉ ዘለው ኢትዮጵያ ናይ ምፍራስ ክእለታውን ሕጂ ከጋጥም ዝኽእል ዝብል እዩ ብዙሓት ፕሮፓጋንዲስትስ እውን መፅኦም ኣለው ሓደ ካብዚ ኣብዚ ኩናት እዚ ዝብልዎ ዘለው Eritrea and Sudan are reportedly to be recalibrating their positions on the tensions with the government of Prime Minister. ስለዚ ኣብ ንብልፅግና ብሕማቕ ዓይኒ ዝጥምትዎ ዝነበሩ ሓይልታት ብመላእቶም ብሓደ ኮይኖም ክሰርሑ ከም ዝኽእሉን እቲ ኣጀንዳ ናይ ባሕሪ ኢሉ ዝፈጥሮ ዝነበረ ከምኡ ድማ ኣብይ ኣሕመድ ምስ RSF ዝገብሮ ዝነበረ ምንቅስቃሳት ነዚ ኩሉ ኣተሓሒዙ ክረአ ከሎ ኣብዚ እዋን እዚ ንኣብይ ኣሕመድ ኣሲሩሉ ዝነበረ ሓይሉ ኩሉ ብሓደ ኮይኑ በብቦትኡ ክዘብጦ ከም ዝኽእልን ኣብ መወዳእታ ድማ እዚ ኩናት ሕጂ ተበጊሱ ዘሎ ኣብ ውሽጢ ኢትዮጵያ እውን እንትኾነ ካብ ኢትዮጵያ ወፃኢ ድማ ናብቲ ዞባ ዝለዓለ ናይ ምስፍሕፋሕ ደረጃ ክህልዎ ከም ዝኽእል that's why ድማ እቲ ሕብረት ኣፍሪቃ ዝበሃል ዘሎ ካብቲ ዝነበሮ ድቃስ ተበራቢሩ ብዛዕባ ናይቲ ኩናት ብዙሕ ዘረባን ገልጠምጠምን ክብል ዝፍትን ዘሎ ምክንያቱም they really know እዚ situation እዚ ናበይ ገፁ ክኸይድ ከም ዝኽእል እዚ ኩነታት እዚ ናበይ ክኸይድ ከም ዝኽእል እዮም ዝነግሩ ዘሎ ካብኡ ፍልይ ብዝበለ ካልእ ኩናት እውን ይርዩ ኣለዉ ትሕቲ ሱዳን መን ትርዩ ኣለኹም ደቡብ ሱዳን and what's happening አቡ ልክ ካብኡ ብዘይፍለ ሓድሽ ኩነታት ኣለዉ Sudanese government insists it is not at war despite heavy fighting. That was the headline in African News on the 27th of January. A headline that in just 12 words managed to capture all the fevered hopes, fears and absurdities currently gripping the world's youngest country. Fears that a new civil war is not just looming but is already here. And hopes that with just enough denial and wishful thinking, the government may be able to make it all go away like some kind of unpleasant dream. But if the events unfold ከም ትሪእዎ ዘለኹም ደቡብ ሱዳን ንባዕላ ኣብ ሰንኮፍ ዘላ ድሮ ተኽስን ውግእን ተጀሚሩ ከም ዘሎ እዩ ዝንገር ዘሎ እዚ ድማ ልዑል ኣገዳስነት ኣለዎ ምክንያቱ ኢትዮጵያ ዳርጋ ብኩሉ ደረጃ ብኩሉ ወገን ብኩናት ተኸቢባ ከም ዘላ ኢና ንርኢ ኣብ ደቡብ ሱዳን ብዙሕ ህዝብና ስለ ዘሎ እዚ ኩነታት እዚ ብቐሊሉ ንህዝብና ክትንክፍ ዝኽእል ስለ ዝኾነ ፍርህን ስክፍታናትና ዓብዩ እዚ ብዙሕ ምግናን ዘድልዮ ኣይኮነን ኣብ ደቡብ ሱዳን ዘለኹም ህዝብና ድማ ኣምላኽ ይኽደንኩም ኣምላኽ ይሓልኹም ፕሊዝ ቢ ቨሪ ቨሪ ኬርፉል ነዚ ኩነታት እናተኸታተልኩም ዘድሊ ጥንቃቐታት ክትወስዱ መጀመርያ ክንምሕፀን ንደሊ ንደቡብ ሱዳን ድማ ሰላም ኢና ንምንየላ ከም ወትሩ እንተኾነ ኣብ መስርሕ ዝነበረ ስለ ዝኾነ እንታይ ክብለኩም ፀኒሐ ኣብዚ ከባቢና እንታይና ክንርኢ እንድሕር ኢልና ኩሎም ሃገራት ይኹኑ ሓይልታት ነቲ ኩነታት እቲ ብቐረባ ይከታተልዎ ስለ ዘለው ዝኾነ ይኹን ፖለቲካዊ ሕቶ ይኹን ዝኾነ ይኹን ዘይተመለሰ ነገር እንተነይሩ ኣብዚ ሕጂ ዘሎ ሞሜንት እቲ ዝበለፀ ሞሜንት ኮይኑ ክርድኦም ስለ ዝኽእል ኩላቶም ሓይልታት ምንቅስቃሳት ናቶም ክገብሩ ክእሎም ኣብ ውሽጢ ኢትዮጵያ ዘለው ይኹኑ ኣብ ዙርያ ኢትዮጵያ ሕጂ ሶማልያ ከቢድ ዝኾነ ወታደራውን ፖለቲካውን እንኮላይ ኣልሸባብን ኣይሲስን ወሲኽካ ብዙሕ ዓይነት ዕግርግር ዘለዋ ሃገር እያ እንድሕር ኢልና ካብኡ ሱዳን ዘሎ ኩነታት ረይዎ ሕጂ ድማ ደቡብ ሱዳን ኣብ ጅቡቲ ዝሓለፈ እዋን ሪኢኹም ነርኩም ኣብ ውሽጢ ኢትዮጵያ ዘሎ እንታይ ዝነገረካ እዚ እንድሕር ኢልኩም ብልፅግና ክገብሮ ዝደሊ ዘሎ ሰላምን ርግኣትን ከም ዘለዎ ከምስል ዝፍትኖ ዘሎ it's not even feasible ወላ እንተበልካየ እውን ኣብ ባይታ ክትርጎም ዘይክእል ኩነታት ኢና ንርኢ ዘለና ስለዚ እዚ መስርሕ እናቐፀለ ዝኸደሉ መጠን እቲ ኩነታት እናበኣሰ ክኸይድ ስለ ዝኽእል እዩ እዚ ኩሉ ጫውጫውታ ብብዙሕ ኣርቲክልስ እናተፃሕፈ እዚ ኩናት ናይ ኤርትራን ኢትዮጵያን ናብ ካልእ ገፁ ክኸይድ ይኽእል እዩ ትግራይ ከምዚ ሓለፋ ክትረክብ ትኽእል እያ ደቡብ ሱዳን ዘሎ ኩነታት ናብ ዝበኣሰ እዩ ዝኸይድ ዘሎ እንታይ ክግበር ይኽእል ኩሉ እዚ ዘረባ ንሪኦ ዘለና ሓቅነት ኣለዎ እዩ ምክንያቱ ናብ ካልእ ናይ ምልሓም ናብ ካልእ ናይ ምስግጋር ኩነታት ናቱ ካብ ግዜ ናብ ግዜ እናልሓመ ስለ ዝኸይድ ዘሎ ነቲ ኩናት ነታ ዘላታ ላምባ ምውሳኻ ድማ ናይዞም ክልተ ሃገራት ምትፍናን ድማ ዓብይ ፅልዋ እናሃለዎ እዩ ዝኸይድ ዘሎ ሓደ ካብቲ ዝብልዎ ዘለዉ እንተሪኢኹም ኣብዘን ዝሓለፋ መዓልታት እንታይ ኣጋጢሙሎ እዮም ዝብሉ ዘለዉ እዚ ኣብ የመን ተባሂሉ ዝተጀመረ ኣብ መንጎ ዘን ክልቲአን ሃገራት ዋላ እኳ ነዊሕ ታሪክ ዝነበሮ እንተኾነ ሓሊፍካ ክትሪኦ ከለካ ግን ለትሰይ ካበይ ይጅምር መሲልኩም ካብ ዲሰምበር እዩ ዝጅምር ግን ድሓንሱ ንግደፎ ዕለ ሸውዓተ ናይ ወርሓ 1 2026 ኣብዚ ሓዳሽ ዓመት ጥራይሲ ስዑድያ መጥቃዕቲ ከም ዝገበረት ዝዝከር ኮይኑ ካብ ዕለት 9 ናይዚ ወርሓ 1 2026 ብኢማራት ዝድገፍ ሓይሊ ከም ዝፈረሰን ናቱ መራሒ ድማ ብሶማልያ ገይሩ ሃዲሙ ናብ ኢማራት ከም ዝኸደ ይዝከር ዕለት 19 ናይ ዩኤኢ ፕሬዚደንት ናብ ህንዲ ኸይዱ
مسندي قالخ قبر فتينو بزو حي سلطون يبهلالو كابو بمقصال انتي بلالو اتي اب امارات اب زي كل اب يمنن كبابيون زنبر نايزوم غالف ستيتس نابانا غصو كم زقربن هجي اتي كونتات نابي غصو سغيرلو ناب ساو ديفيجن امونغو كلت كبت زخونو رايتاتنا نرزالنا سعوديا مع كلاي منغستنا يزخونت هاجر تدغيفو مسኦም بزግበር ሽርክነት ኢና ክንዓቢ ንኽእል ፀጥታን ርግኣትን ድማ ብኡ ክዋሓዝ ዝኽእል ክብሉ ከለዉ ኢማራት ግን ነቲ ሃገር ብፕሮክሲስ ዝኾኑ ወይ እውን ዕጡቃት ሚሊሻታት ወይ እውን ናን ስቴት ኣክተርስ ብምውሳድ ብኦም ይለውጢ ክመፅእ ዝኽእል ዝብል ራእይ ከም ዘለዋን ስለዚ ኣብ የመን እንተኾነ ስዑድያ እቲ መንግስቲ ትድግፍ ይብል ኣሎ ኣብ ሱዳን እንተኾነ ንመንግስትን ሰራዊትን ስዑድያ ትድግፎም ነቲ ዕጡቅ ዳዕመ ሰሪዕ ድማ ኢማራት ትድግፍ ሊብያ ተመሳሳሊ ኩነታት ይረአ ኣሎ እዚ ጉዳይ እዚ ግን ካብዚ ታሪኻዊ ኣካይዳ ኣብ ሶማልያ እውን ተመሳሳሊ ንሪኦ ዘለና ሓንቲ ነገር ወሲኾም ላለው ወላ እውን ሽመታ ናይ ኣፅዋር እንተኾነ ኣብዚ ዋን እዚ ምስ መን ተሻሪኽካ ኣለኻ ኣዝዩ ኣገዳሲ እዩ ኣፅዋር ክሽምት ዲኻ ኣይትሽምትን ነቲ ኩነታት ናትካ ዝገልፅ ምናብለት ፓኪስታን ዝበሃል ብዙሕ ኣፅዋር ክሸይጥ ይፍትን ኣሎ ግን ፓኪስታን ንክልትዮ ወገናት ክሸይጥ ይፍትን ኣሎ ብመንገዲ ኢማራት ገይሩ ነቲ ሓፍታር ዝበሃል ኣብ ሊብያ ዘሎ ኣፅዋር ክሸጠሉ ይሓስብ ከም ዘሎን ብመንገዲ ስዑድያ ገይሩ ድማ ንሰራዊት ሱዳን ጀታት ክሸጠሎም ይፍትን ከም ዘሎ ነዚ ክትፍፅም እንድሕር ኮይንካ ድማ ኣሜሪካ እትገብሮ ዘላ ጠመተ ኣብዚ እዋን እዚ ኣይናዩ ናይ መንግስቲ ንመንግስትን ንፖለቲካን ዝውክል ኣይናይ ኸ ውሽጣዊ ኩናት ከጓሃህር ዝኽእል ውሽጣዊ ኩናት ከጓሃህር ዝኽእል እንድሕር ኮይኑ ኸ ኣፅዋር ክሽየጠሉ ይኽእል ዶ ናብኡ ትሸይጥ ተለኻ ኸ እንታይ ዓይነት ሓላፍነት ትወስድ ትኽእል እንታይ ዓይነት ፀቕጢ ክወሃበካ ይኽእል ብዙሕ ኣዛረባ ርእስቲ ኣሎ ካልኣይ ወላ እውን እቲ ፓኪስታን ክሸጦ ትደሊ ዘላ ጀታት ዝበሃል ዘሎ ፓኪስታን በይና ትቋፃፀሮ ኣይኮነትን እዩ ዝብል እንታይ እዩ ሓደ እቲ ኣፅዋር ቻይና ፓኪስታን ከምኡ ድማ ቱርኪ ሰለስቲን ቴክኖሎጂ ናተን ሓዊሰን ዝገብርኦ ዘለዋ እየን ስለዚ እዞም ጀታት ዛቶም ክሸጡ ተኮይኖም ፓኪስታን ሕራይ ክትብል ኣለዋ ቻይና ሕራይ ክትብል ኣለዋ ቱርኪ ሕራይ ክትብል ኣለዋ ስለዚ ኣብ ጉዳይ ናይ ሊብያ ክኸውን ከሎ ቱርኪ ሕራይ ክትብል ትኽእል ዶ እንታይ ፅልዋ ኣለዋ ኣብ ጉዳይ ናይ ሱዳን ክኸውን ከሎ ቱርኪ ይኹን ፓኪስታን ክልቲኦም ስዑድያ እዮም ዘለው ቻይና ድማ ነቲ ጉዳይ ትሪዮ ስለ ዘላ ኢዳ እምቢ ክትብል ትኽእል እያ ዝብል ገምጋም የለን ምክንያቱ ብዓብዩ ንስዑድያን ንፓኪስታንን ክትከስረን እውን ስለ ዘይትደሊ ከምኡ ንቱርኪ ስለዚ ወላ እውን ኣብዚ ሽግር እዚ ኣፅዋር ክትሽምትን ካልእን ክትገብር ተደሊኻ እውን ናይቲ ጂኦፖለቲካዊ ምንቅስቃሳት ዝፈጥሮ ዘሎ ፀገም ነፍሱ ዝኸኣለ ብዙሕ ሽግር ዝፈጥር ዘሎ እዩ ስለዚ እንታይና ንርኢ ዘለና ማለት ይበሃል ኣሎ ኢማራት ከቢድ ዝኾነ ወጥሪ ከቢድ ዝኾነ ብድሆ ገጢምዋ ከም ዘሎን ከምቲ ቀደም ኣባቢሳ ከም ድሌታ ትንቀሳቐሶ ዝነበረት ኣብዚ እዋን እዚ ከምኡ ጌራ ንክትንቀሳቐስ ሽግር ከም ዘለዋን ስለዚ ተመሊስና ክንሪኦ ከለና እቲ ኩናት ዝካየድ ዘሎ ኣብ ትግራይ ይኹን ኣብ ሱዳን ይኹን ወላ እውን ኣብ ሶማልያ ዘሎ ወጥሪ እውን እንተሪኻዮ ካብ ዜሮ ዝብገስ ወይ እውን ሳክት ንግዝያዊ መድረክ ሪኦም ሕጂ ኩናት ክገብር ኣለኒ ኢሎም ዝገብርዎ ዘይኮነስ ካልኩሌትድ ዝኾነ ምንቅስቃሳት ከም ዝኾነ ሕጂ ነዚ ኩሉ ገዲፍና ናብ ሱዳን እስከ ቁርብ መለስ ንበል አልቡርሃን ለንቀነ ዝበሎ ስምዑ ኣብዚ ያለ وقاوم التمرد وقاوموا الظلم وبقوا نواه لأهلهم كلهم جوهم وتلموا عليهم أنا بحييهم ونقول لهم It was once one of Khartoum's busiest roads. Today it's quieter, but not still. Young volunteers are ኩነታት ናይ ሱዳን ብፍላይ ኣብ ካርቱም ተስፋ ዝህብ ከም ዝኸውን ዘሎ እዮም ዝነግሩ ዘሎ ወላ እኳ እቲ ኩናት ወረ ኩናት ኣብቲ ወገን ናይ ኮርዶፋን ይቕፅል እንተሎ ህዝቢ ሱዳን ብፍላይ ኣብ ካርቱም ንቡርነት ከም ዘሎ ንምፍላጥ ንምግላፅ ዝኣክል ብዙሕ ተበግሶታት ይገብሩ ከም ዘለውን ነቲ ከተማ ንምፅራይን ኣግራብ ምትካልን ይግበር ኣሎ በቲ ካልእ መንገዲ ድማ ፕሬዚደንት ናይ ሱዳን ጀነራል አልቡርሃን ንህዝቢ ሱዳን ብዘይገድስ ኣበይ ኣለኹም ንዓድኹም ተመለሱ ፕሊዝ ከም ባክ ዝከኣል ዝኾነ ድሕነትን ሰላምን ነውሕስ ኣለና ህዝቢ ተመለስ ናብ ዓድኻ ይብሎ ኣሎ እዚ ድማ ልዑል ኣገዳስነት ዘለዎ እዩ ምክንያቱ ኣብ ከምዚ መድረክ እዚ ብፍላይ እቲ ናይ ስዑድያ ይኹን ናይ ቱርኪ ይኹን ናይ ቀጠር ይኹን ናይ ግብፂ ብፍላይ እተን ዓበይቲ ብፋይናንሳዊ ሓገዝ ዝገብራሉ ዘለዋ ርግኣት ናይ ሱዳን ከረጋግፁ ክኽእሉሎም ኣሜሪካ ድማ ነቲ ዘሎ ኩነታት ክትሕግዘሉ ትኽእል ድፊት ወይ እውን ፀቕጢ ንምግባራ ማለት እዩ ኤሮፓ ሕብረት እውን ነቲ ኩነታት ንክሕግዝ ስለዚ ናይ ዲፕሎማሲ ሓይሊ ናይ
ቀጠር ናይ ቱርኪ ናይ ግብፂ ናይ ስዑድያ ዝገብሮ ዘሎ ደፊት ነቲ ናብ ግብረ ሽበራ ናብ ሞስሊም ብራደርሁድ እናተባህለ ዝጉነፅ ዝነበረ ሰራዊት ናይ ሱዳን ወይ እውን መንግስቲ ናይ ሱዳን ናብ ንቡር መንግስቲ ተቀባልነት ረኺቡ ህዝቡ ካብ ፍቆዶ ስደት ክመልስ ዝኽእል ምዃኑ ስእሊ ንምዝርጋሕ ዝግበር ዘሎ ደፊት ኢና ንርኢ ዘለና ህዝቢ ሱዳን ኣብ ግብፂ ማራ ኣብ ከቢድ ኩነታት ኣብ ፍቆዶ ጎደና ከም ዝልምን ዘሎ ካብ ግብፂ ዝበፅሑ ቀረብተይ ነጊሮም ኣለዉ ሕሱም ዝኾነ ሂወት ከም ዘለዎም ኣብ ካልእ ዓለም ከምኡ እዮም ዝኾኑ ስለዚ ከም ባክ ዓድኹም ንዓድኹም ተመሊስኩም ዓድኹም ኣልምዑ ዓድኹም ህነፁ ዝብል ትእዛዝ ይመፆም ኣሎ ስለዚ እቲ ንሱዳን ንምሕጋዝ ንሱዳን ከምዚ ንምግባር እናተባህለ ኣብ ፍቆዶ ኣጀንዳታትን ኮንፈረንሳትን ዝግበር ዝነበረ ወል ህዝቢ ናብ ሱዳን ይመለስ ስለ ዘሎ ቀጥታ ምስ መንግስቲ ሱዳን ተዘራሪብካ ከመይ ጌርካ ነቲ ሃገር ትሃንፅ ንዝብል ስእሊ ከምኡ ንዑ ስእሊ ከመ ዓይነት ስእሊ ንምግባር እዩ ዝገብር ዘሎ እቲ መንግስቲ ናይ ሱዳን ነዚ ድማ ዲፕሎማስያዊ ድጋፍ ከም ዘድልዮ ርኢና ኣለና ዲፕሎማስያዊ ድጋፍ ንበይኑ ግን ኣብ ወታደራዊ ዘለካ ዓቕሚ ከየሕየልካ ክኾን ኣይክልኒ ስለዚ ሱዳን ካብ ውድቀት ክትፍትን ዘላ ሃገር ክንርኢ ከለና ኢትዮጵያ ድማ እቲ ውድቀት ብሕጂ ክመፃ ዝኽእል ዝመስል ስእሊ ኢኻ ትርኢ ስለዚ ንሕና ከም ሓንቲ ጎረቤት ሃገር ክንርኢ ከለና እዞም ሱዳናውያን ዝኸድዎ ዘለውን ዝኾንዎ ዘለውን ኩነታት ተሪና ኣብዚ እውን ብፅሑፉን ነይሩ ምናልባት እቲ ብፅሑፍ ከተንብቡ እትደልዩ ሱዳን ናብ ንቡር ንክትምለስ ብዙሕ ፃዕሪ ይገብር ከም ዘሎ እቲ መንግስቲ ዘርኢ ንዑደቲ ፃዕሪ ናቱ ዝድግፉ ሓይልታት ድማ ኩላቶም ኣብ ጎኑ ክኾኑ ይፍትኑ ኣለዉ ኣብ ዝተፈላለየ ድማ ኣብ ሚድያ ድኹማት እዮም ከም ሱዳን ብሓፈሻ እዚ ሕጂ ከማን ናይ ኣልጀዚራን እዚ ናይ ቀጠር ሚድያን ናይ ቱርክ ሚድያን ክልቲኦም ፅቡቅ ዝኾነ ኣወንታዊ ተበግሶታት ናይ ሱዳን ኣብ ሚድያ ከምፁ ጀሚሮም ኣለዉ ሚድያ ድኹም ድሕሪ ኮይንካ መራይ ፀገም ዘለካ ምክንያቱ ኢማራት ነቲ ዝርከቡ ብምዕባስን ነቶም ዝርከቦም ፀለውቲ ናይ ሱዳን ብገንዘብ ናገዘት ኣንፃር ሱዳን እምበር ንረብሓ ሱዳን ከም ዘይሰርሑ ጌራቶም ነይራ ስለዚ ሕጂ እቲ ናይ ቱርኪ ከምኡ ናይ ቀጠር ድጋፍ ንሱዳን ብወታደራዊ ጥራይ ዘይኮነስ ወላ ኣብ ዓውዲ ሚድያ ዓብይ ከምኡውን ስዑድያ ብዓብዩ ናይ ስዑድያ ሚድያ ይኹን ኣክቲቪስትስ ይኹኑ ካልኦት ሰባት ብዛዕባ ሱዳን ኣወንታዊ ስእልን ኣወንታዊ ዘረባን ክዘረቡ ጀሚሮም ኣለዉ እዚ ድማ ቨሪ ቨሪ ኢንትረስቲንግ እዩ ንዓና ኩሉ እዚ ንዛረቦ ዘለና ኩሉ ግዜ ኣነ ገምጢለ ኣብ ናይ ጉዳይ ናይ ኤርትራ እየ ዝርዮ ምክንያቱ ኤርትራ ኣብዚ ከባቢ ዘላ ሓይሊ ክትከውን ከላ ምስ ሱዳን ዝቐረበ ዝምድና ከም ዘለዋን ሽርክነት ከም ዘለዋን ኩልና ንፈልጦ እዩ ስለዚ ኤርትራ ነዚ ኩነታት እዚ ብኸመይ ተንብበላ ንዝብል ወይ እውን መንግስቲ ኤርትራ ኣብ ጉዳይ ናይ ሱዳን ኣበርትዑ ፕሬዚደንት ኢሳያስ ኣብ ታላስት ኢንተርቪው ናቱ ነዊሕ መግለፂ ይሂቡ ክንምንታይ ኣብ ሱዳን ርግዓትን ሰላምን ንኤርትራ ኣገዳስነት ከም ዘለዋ ስለዚ ኣብ ርእሲ መንግስቲ ኤርትራ ጉዳይ ናይ ሱዳን ዓብ ቦታ ዝሓዘ ምዃኑ ኣብ 2-3 ኣብ ግብፂ ዝገበሮ ኢንተርቪው ተሪና ብዛዕባ ሱዳን ሰፊሕ ዝኾነ ትንተና ቅድሚኡ ኣብ ዝተገበረ ኢንተርቪዋት ብዓብዩ ወላ እውን ኣብታ መፅሓፍ ናይ ፕሬዚደንት ኢሳያስ ብዛዕባ ጉዳይ ናይ ሱዳን ብሰፊሑ ይዛረብ ስለዚ ጉዳይ ናይ ሱዳን ኢዝ ቨሪ ሰንትራል ኤንድ ክሪቲካል ንመንግስቲ ኤርትራ ማለት እዩ ስለዚ እዚ ናይ ሱዳን ኣካይዳ ነቲ መንግስቲ ኤርትራ ዓብይ ፅልዋ ዘለዎን ዓብይ ኣገዳስነት ዘለዎ ምዃኑ ርኢና ኣለና ናይ ሱዳን ርግዓት ድማ ወላ እውን ንኤርትራ ዓብይ ፅልዋ ዘለዋ እዩ ኣብ ብዙሓት ሱዳናውያን ኣብ ኤርትራ ኣለዉ ስለዚ ሳቶም እውን ኣቦም ዓይንን ክትሪኦ ትኽእል ኢኻ ናይ ሱዳን ብዓብዩ ርግዓት ድማ ንሓደ ግንባር ዓብይ ዶብ ናይ ኤርትራ ፀቕጢ ክገብር ከፍርሓካ ዝኽእል ዝነበረ ኩነታት ዓብይ መፍትሒ ይረክብ ኣሎ ሱዳን ፅቡቅ ምዃና ድማ ብቁጠባዊ ንኤርትራ ኣገዳሲ ክኸውን ይኽእል እዩ ምክንያቱ ዓብይ ዶብ ስለ ዘለና ሕጂ እቲ ዝተርፍ ደቡባዊ ክፋል ጥራይ ይኸውን እሱ ጥራይ ግን ኣይኮኑ ኤርትራ ብልፅግና ክገብሮ ንዝኽእል ፈተና ብዓሰብ ወይ እውን ብሰንዓፈታት ጥራይ ዘይኮነሲ ሓሊፋ ብዝደለየቶ መንገዲ ብኣሶሳዲ ብካልእ ዝደለየቶ መጥቃዕቲ ክትገብር እውን ዓብይ ሓገዝ ክገብራ ዝኽእል እዩ በጸለምት ህወሓት ጸባጫሪ ድርጊት ፈጸመ ያለ ቢሆንም ጠቅላይ ሚኒስትሩ በሰጡት ትዕዛዝ የትግራይ ህዝብ የአውሮፕላን በረራ ተከለከለ ብሎ ግን አልተናገረም። የትግራይ ህዝብ የአውሮፕላን በረራ መከልከሉ አገልግሎትም መታገዱ ተገቢ አይደለም፣ ጥፋቱ የህወሓት ሰዎች ጋር ነውና እዚያ እንነጋገር ብሎም አልተናገረም። ይህ እንደ ውለታ ተቆጥሮለት ነገ ከአብይ አህመድ በትሮች የሚተርፍ መሆኑን አባሎቹ ድሮም እኮ ወያኔ እንደነበራችሁ እናውቃለን ተብለው ወደ አዋሽ የሚነዱ አለመሆናቸውን ጊዜ የሚያ ብሓፈሻ ከም ትሪእዎ ዘለኹም እዚ ኩናት ዝጅምር ዘሎ ብህወሓት ዝተጀመረ ተኾነ ህወሓት ድማ ንህዝቢ ትግራይ ሙሉእ ብሙሉእ ኣይውክልኒ ኢልካ ከዝሰረስከያ እንድሕር ኮንካ ስለምንታይ ነቲ ህዝቢ ተሳቂዮ ኣለኻ? ስለምንታይ ቀዳመይቲ ስጉምቲ ናይ ብልፅግና ንህዝቢ ንምእሳር ንህዝቢ መድሃኒትን
ቀረባትን በነፋሪት ከይመጾ ህዝቢ ከይንቀሳቀስ ክትዓጽ ትፍትን ድሕሪልካ again ኣብ ርእሲ ህወሓትን ኣብ ርእሲ ብልጽግናን ኣብይ ኣሕመድን ህወሓት ማለት ትግራይ ማለት እዩ ህዝቢ ትግራይ ማለት እዩ ብኣፉ ዝብሎ ዘይኮነ ብተግባራቱ again ከም ትሪእዎ ዘለኹም ትቐታ ስጉምቲ ዝገብሮ ነቲ ህዝቢ ትግራይ ምድኻም ነቲ ህዝቢ ትግራይ መቕታል ነቲ ህዝቢ ትግራይ ምስቃይ ኣካል ናይቲ ታክቲክ ናይቲ ኩናት እዩ ነዚ ክገብር ከሎ ድማ ኣብ ጎኑ ኮይኖም ዘጣቅዑሉ ሓይልታት ምህላዎም ድማ ዘገርም እዮም ዝብሉ ዘለዉ ኣብዚ ስምዕዎም እንታይ ገጢሙ ኣሎ እኔ ጄኖሳይደል ፓርቲ ስምረት ከዚህ በኋላ ለኔ ጄኖሳይደል ፓርቲ አንድ የስምረት የዛሬ መግለጫ 100% የጦርነትን ተጠያቂነት ለትግራይ ኃይሎች አሳልፎ ሰጥቶ እኔ ብልጽግና መግለጫ ቢጽፍ እንደዚህ የሚጽፍ አይመስለኝም ስምረት እንደጻፈው የሚጽፍ ማለት የሆነ ከብልጽግና በላይ ብልጽግና ሆነው የሚጽፉት ቅርሻት የሚያስገርም ነገር እኔ ግን የምጠይቃቸው ከም ትሪእዎም ዘለኹም again ናይ ቅድሚ ሕጂ ጄኖሳይድ ዝብል ዘረባ ብዙሕ ግዜ ተዘሪብሉ ነይሩ ምናልባት ብዙሕ ስለተዘርበሉ ሕጂ ምንቅስቃሳት ኩሉ ነገር ካብ ዓጉኡ እዩ ሰብ ዝጥንቀቐሎም ዘሎ ኩናት ናይ ትግራይ ንኽጅምር ቀዳማይ በትሪ ናይ ብልጽግና ኮይኑ ዝሰርሕ ዘሎ እዚ ስምረት ፓርቲ ዝበሃል ዝገብሮ ዘሎ እዩ ከም ትሪእዎ ዘለኹም ገለ ካብቶም ምዝ ትሪኡ ዝዛረብ ዘሎ ቀዳማይ ፀላኢ ኤርትራ እዩ ግን ንኩናት ናይ ትግራይ ሕጂ እውን እንተኾነ መን ይገብረሎ ይርኢ ኣሎ ነዚ ኩናት መን ይደፋፍኦ ኣሎ መን እዩ ነቲ ኩናት ንክንቅፅል ዝገብር ዘሎ ብተደጋጋሚ እዚ ስምረት ዝበሃል ብበዓል ፃድቃንን ጌታቸው ረዳን ዝርከብዎ ማሕበር ድሮ ተሪር ዝኾነ ዘረባን ክስታትን ኣብ ልዕሊ ህዝቢ ትግራይ ህወሓት ምስ ሻዕብያ ኮይኑ ውጊ ይጅምር ኣሎ ገለመለ ዝብል ነቲ ብልጽግና ክብሎ ዘይደሊ ምክንያቱ ክሕትቶ እውን ዝኽእል ባዕሉ እዚ ሓሊፉ ምክንያቱ ኣብዚ ሓለፈ ነጊርና ኩና ጌታቸው ረዳ ብኣብይ ኣሕመድ ኣብ ምልክት ሕቶ ኣትዩ ከም ዝነበረን ኣብ ኣልጀዚራ ከይዱ ንኣብይ ኣሕመድን ንብልጽግናን ንመንግስቱን ንጀነራላቱን ንኩሎም ብጄኖሳይድ ከም ዝኸሰሱ ስለዝገበረን ስለዝተኣመነን ብዓለም ደረጃ ድማ ወረቐት ናይ ብልጽግና ናይ ኣብን ስለተፀያየቐ ነዚኣ ንክዕሪ ብዙሕ ነገር ክገብር ከም ዘለዎ ወይ ሓደ ካብ ስርሑ ክጥረዝን ካልእን ከጋጥሞ ክእል ተደየለ ድማ ዝለዓለ መንፀፍ ክኸውን ከም ዘለዎ ስለዚ እዛ ግዜ እዚኣ ናትካ ዕሪ ኢልዎ ንሱ ኣብ ካልኡ ኣሎ ማለት እዩ ከም ትሪእዎ ዘለኹም ዳርጋ ናይ ኩናት መራሒ ኮይኑ ኣሎ ክትብሎ ትኽእል ኢኻ by presenting one-sided account Simrat attempts to rewrite history absolving perpetrators ነቶም ውግእ ህወሓት ከም ዝጅምሮ ዘሎ ናይ ሞራል ጥፍሽና ከም ዘጋጥሞ enables genocide ኣብይ ኣሕመድ ብድሮናቱን ብቴክኖሎጂን ከም ብሓድሽ ጄኖሳይድ ከካይድ እንድሕር ኮይኑ ቀዳማይ ናቱ መንፀፍ ኮይኑ ዝሕግዞ ዘሎ መንገዲ ዝሕብሮ ዘሎ ንሱ እዩ even if Simrat went to win the war it is ስለዚ ብሓፈሻ ሓደ ካብቲ ንትግራይ ዝቐትላ ዘሎ ህዝቢ ትግራይን ደቂ ትግራይን ምዃኖም እዮም ዝእመኑ ዘለዉ ቅድሚ እዚ ኩናት ምጅማሩ እቶም ቁሩብ ልቢ ዘለዎም ጀነራላት ክዛረቡ ጀሚሮም ነይሮም እዮም ኣይንኸድን እቶም ናይ ንየ ፀላእትና እቶም ካብዚ ዝኸዱ ጅብኦምን ከውዶምን ምሕሰብ እዮም እቶም ሓሻኽር እቶም ብገንዘብ ዝምወሩ ንሶም እዮም ክንነቅሕ ኣለና ክንሓስብ ክንክእል ኣለና ፈተና ህዝቢ ትግራይ ክፍታሕ ይፅባሕ again እቲ ጉዳይ ከም ትሪእዎ ዘለኹም ንትግራይ ኣብዚ እዋን እዚ ተቐንዲ ብድሆናታ ኮይኑ ዘሎ ንሳቶም ምዃኖም እዮም ዝነግሩ ዘለዉ ብብዙሕ መንገዲ ንሰምዖ ዘረባ ድማ ኣብ ሓደ መደምደምታ ይበፅሕ እቲ ሜይቢ ከስዓኩም ወይ ከዓ ከዝደመመኩም ዝኽእል ሃይለ ደደቢት ዝበሎ ዘረባ ክበኩም እያ ኣበያላ እንተረኺበ እያ ውርደተኛታት ምዃኖም ጥራይ ንኽትፈልጥ ዝሕግዘካ ማለት እዩ ስለምንታይ ኣብ ዝተፈላለየ ቦታታት ከይዶም መጋበርያ ይኾኑ ኣለዉ ክትፈልጥ ተደሊኻ ነዚ ስማዕ ጥሩ ክሽምግሎ ሞኪረ ሕጂ እውን እንተኾነ ኦኬ እንተኢሉ ናብ ሰላም ክምለስ ናብ ገዝኡ ክምለስ ክንፅዕር ንኽእል ኢና ወደን ጥሩ ግን ቃል ብቃል ዝበለኒ ኢለ ነጊረኩም እየ እንዳሓደረ ዝርዳእኩም እንተኮይነ ይፈልጥ ቃል ብቃል ዝበለኒ ዋ ጥሮታና ንእሽተይ ገንዘበይ ዋህለልና ንእሽተይ ንባ ገንዘብ እንተዋህለልና ኢለ ቻሪቲ መስሪተ ታ ቻሪቲ ትሰርሕ ነብ ትግራይ ኢሎሙኒ ፍስሓ ማንጂሲ ከምዚኣ ገይሩ ወዲ ወረደይ ከምዚኣ ገይሩ እዚኣ ምስ በሉኒ መፅአ ኢሉ ሬንጀር ይሸይጥ ሬንጀር ካብ ምድሪ ሓይለ ውፅኡ ከዲኑ ናይ ሬንጀር ዋጋ ኢሉ ናብ ኣካውንቲ ይእቱ
ዘይገብሮ ነገር የለን ብሽም ቲፒኤፍ እናተባሃለ ገንዘብ ይወፅእ በዓል ተካ ዘዋፅዎ ዝነበረ ገንዘብ ናብ ባዕሉ ይእቱ እዚ ይገብር ከም ዝነበረ ነጊርናኩም ኢና ከም ትሪእዎም ዘለኹም እቲ ውርደት ናይ ተጋሩ ኤሊት ንረብሓን እንጌራን ንምንታይ ርሕቀት ክኸዱ ከም ዝኽእሉን ሕጂ እውን እንተኾነ ነቲ ትግራይ ዝበሃል ከቢድ ብድሆ ክኾነ ዝኽእል ንሱ ምዃኑ ጥራይ ምግንዛብ የድሊ ምክንያቱ ያ ቀንዲ ፀላኢ እዮም ኣብ ውሽጦም እዩ ዘለዎም ተጋሩ ድማ ኣብዚ እውን ሓደ እቲ ናይ ትግራይ ጉዳይ ዋላ እቲ ሕብረት ኣፍሪካ እውን ክሽምግሎ ይብል ኣሎ ስምዖ እስከብዚ Also over to Addis Ababa where our correspondent Becca Choma is standing by. Becca, welcome to the program. Thank you for joining us here on Africa Live. Becca, how would you describe the situation on the ground right now? What do we know? The situation on the ground appears to be very tense, and there are lots of uncertainties as we are hearing a renewed clash in Western Tigray at a place called Salamti starting yesterday. It has been occupied by the Amhara regional forces. Again, እቲ ማሕበረሰብ ዓለም ነቲ ኩነታት ይዕዘቦን ይሰምዖን ኣሎ ኣብይ ኣሕመድ ዝወስዶ ዘሎ ስጉምታት ይርዩ ኣለዉ ክሳብ ሕጂ ግን ንኣቢ ብፍሉይ ክኸሶ ዝፈተነ ትካል የለን ምክንያቱ ንህዝቡ ዝቐትል ንህዝቡ መጀመሪኡ ይኮነ ናብዚ እውን ናይ ኣምሓራ ቀደም ዝነበረ ክሳብ ሕጂ ዝዘውር ዘሎ እዚ እቲ ኣቢ ዝበሃል ብኩሉ መንገዲ አብይ ለአንተ እንጂ መሪ ለኔ አይደለም መሪነት ይገርማል አብይ አብይ ትላለህ እንዴ አብይ ስላለ ነው ህዝብ እንደዚህ የሚያልቀው ሬሳ ወደ ቤተሰብ የሚሄደው ሊማሩ ሂደው የሚሞቱት ሰው ልኑር አገሬ ኑራለው አገሬ ሰርቼ ይቀየራለው ብሎ ሲገባ መስራት አጥቶት ገንዘብ መስራት አጥቶት ወደ ሰው ሀገር ድጋሚ የሚሰደደው አገር ስላላችሁ ነው ብሓፈሻ እቲ ኣቢ ዝበሃል ከም ንሪኦ ዘለና ብሙሉ እቲ ኣፅዋር ኣለኒ ቴክኖሎጂ ኣለኒ ጀትስ ኣለኒ ነፈርቲ ኣለኒ ድሮናት ኣለኒ ዝብሎ ዝኾነ ይኹን ዶባት ክሕልወሉ ወይ እውን ንፀላእቲ ክዋግኣሉ ተጠቂሙሉ ይፈልጥን እዩ ኩሉ እቲ ኣፅዋራት ናቱ ኣብ ውሽጢ ዓዱ ንሰራዊቱ ንምድኻም ዝጥቀመሉ እዩ ንህዝቡ ንምድኻም ነቶም ዝቃወሙን ኣለዉ ዝብሎም ንዓታቶም ንምድኻም ዝጥቀመሉ ምዃኑ እዩ ብተደጋጋሚ ንሰምዖ ዘለና ኩሉ እቲ ዝገብሮ ዘሎ ከም ገለ ኢሉ እንተሰሊጥዎ ናብ ኤርትራ ገፁ ክገብሮ ይደሊ እዩ እቲ ኩናት ናብ ኤርትራ ገፁ ክልሕመሉ እሞ ንኤርትራ ክሃርመሉ ይደሊ እዩ እቲ ፀገም ግን ናብ ኤርትራ ዝበፅሕ ኩነታት የብሉን ኣብዚ እዋን እዚ ኣብዚ እዋን እዚ ሽግር ናቱ ኣብ ውሽጡ እዩ ዘሎ እቲ ሽግር ድማ ካብ ውሽጢ ክወፅእ ከም ዘይክእል ኣብዚ እውን ሓደ እቶም ፀረ ኤርትራ ዝነበሩ ንኤርትራ ክሃርመሎም ዝደልይዎ ዝነበሩ በዓል እዚ ፕሮፌሰር ትረምቮልድ ገለ ዝበሃል ምስ ማርቲን ፕላውት ኮይኖም ብዛዕባ እዚ ጉዳይ ዝብልዎ ዘለው ክንርኢ ሓደ ኣርቲክል ፅሒፎም ነይሮም እቲ ኩናት ከመይ ክኸውን ከም ዝኽእል ዳርጋ ነዚ ኩናት እዚ ብዙሓት እንጌሮም ከም ዝኾነ በዚኻ ትፈልጥ ኣብዚ ኩናት እዚ ኣባላይ ኣንስስ ናይ ሽርክነታት ምቅያራት ከም ዘሎ እዮም ዝነግሩ አንላይክ ቢፎር ከም ቀደም ዘይኮነ ኣብዚ እዋን እዚ ህወሓት በይኑ ከም ዘይኮነ እንታይ ዘርኢ እዚ ከዓ ካብ ኤርትራ ድጋፍ ክህልዎ ከም ዝኽእል allegedly receiving wala ወታደራዊ ሓገዝ ይረክብ ኣሎ ዝብል ጥርጠራ ከም ዘለዎን እዚ ድማ this changes the strategic balance compared to the earlier conflict እዚ ድማ ወላ እውን እዚኣቶም እዚ ንኤርትራ ክትረመሉ ዓሰብ ክትምንጠል ኩሉ ነገር ዝደሊ ዝነበረ ክነ ኢንተርቪው ናቶም ፅልኩም ነይረ ኣቢ ናብ ዓሰብ ገፁ ኩናት ክገብር ብጣዕሚ ዝደሊ ዝነበረ እዩ ከም ትሪእዎ ዘለኹም ድማ ንሳቶም ዝደልይዎ ዘይኮነ እቲ ኩነታት ኩሉ ግዜ ብግምጣል እዩ ዝኾኖም ኣብ ኤርትራ ዘለዎም ፅልኢ ድማ ሓደ ካብኡ ዝብገስ እዩ ክንብል ንኽእል ኢና ካልእ እንታይ ይብላ ኣሎ uncertainty and challenges ናይ ትግራይ ፀገም ኣብዚ እዋን እዚ ናይ ምስልቻው ናይ ኩናት ከም ዘለዎን ብልሽውና ከም ዘለዎን ናይ ሰብኣዊ መሰላት ፀገማት ከም ዘለዎን ከምኡ ድማ ናይ ሰብኣዊ ረድኤት ፀገማት ከም ዘሎ እዩ ዝነገር ዘሎ ብዙሓት ትግራይ ተጋሩ ድማ ካብ ኩናት ዝሰንበዱን ናይ ኩናት ፀገም ከም ዘለዎን ንሱ ዝብሎ ዘሎ እዩ እቶም ተጋሩ ዝብልዎ ዘለው ፅንኢላ ከስማዓኩም ካብቲ ከተማታት ዝወፅእ ዘሎ ዘረባ ካልእ objective of war ambiguity remains whether the aim is reclaiming lost territory, toppling Abiy Ahmed, or pursuing independence. ትግራይ ኣብዚ ኩናት እዚ እንታይ ዕላማ ዝብል ንጹር ከም ዘይኮነ እዚ ድማ ደይ መደይሎም ነቲ ዕላማኦም ከም ዘየነፅርዎ ዘለው ስለዚ እቲ ዕላማ ንምዕራብ ትግራይ ንምምላስ እዩ ነቲ ተታሒዙሎም ዘሎ ቦታ ንምምላስ እዩ ዝግበር ዘሎ እቲ ኩናት ንትግራይ ኣብ 4 ኪሎ ዘሎ ናይ ብልፅግና መራሒ ንዑ ንምዕላው ድዩ ወይስ ንትግራይ ናፃ ሃገር ንምግባር እንታይ እቲ ኤግዛክትሊ ዕላማ ናይ ትግራይ ኣብዚ ንጹር ኣይኮነን ዘሎ እዚ ዘይምንፃር ድማ ስትራቴጂ ክንፅር የብሉን እቲ ዕላማ ምናልባት ንህዝቦም
እቲ ህዝቢ ትግራይ ንጹርነት ዘይምህላው ምጥርጣራት ክህሉ ከም ዝኽእል ፍሉጥ ግን ንኣብይ ኣሕመድ ዕላማኻ ከተነፅረሉ የብልካን ወላ እውን እቲ ብተደጋጋሚ ዝፅሕፍዎ ዘሎ ብወገን ብልፅግናን በቲ ቲንክ ታንክ ናቶምን ብፕሮፓጋንዳ መሽን ናቶምን ኤርትራ እንታይ እትደሊ ዘላ እውን ንጹር ኣይኮነን ዘሎ ንዖም ወርዝ ኤግዛክትሊ ኤርትራ በቶም ፕሮክሲስ ትገብሮም ዘላ እንታይ ዕላማ ናታ ይብሉ ኤርትራ ፕሮክሲስ ፋንድ ትገብር ኣላ ድያ ሰፖርት ትገብር ዘላ ጭብጣ ያቕረቦም ክሳብ ሕጂ ዝኾነ ይኹን ኤቪደንስ የለን ኤርትራ ክትሕግዝ ከም ትኽእል እቲ ኢንሰንቲቭ እቲ ምኽንያት እቲ ድርኺት ክህሉ ከም ዝኽእል ፃዕዳ እዩ ንጹር እዩ እዚ ምክንያቱ ንልውላውነታ ንባሕራ ንመሬታ ንኩሉ ኩነታታ ዝደፍር መራሒ ስለ ዘሎ ኤርትራ ስጉምቲ ንክትወስድ ወይ ናብኡ ንክትከይድ ዝደፍአ ሓይሊ ምክንያት ከም ዘለዋ ክሊርሊ ንጹር ዝኾነ ዘረባ እዩ ኣብዚ ዝኾነ ይኹን ዝጠራጠረሉ ኣካል የለን ግን ኤርትራ እንታይ ክትገብር ትኽእል ወይ እውን ነቱ ክትገብሮ ትደሊ ዘላ ዝበሃል ዘሎ ንክትገብሮ እንታይ ምክንያት ኣለዋ ንዝብል ግን ወይ እውን እንታይ ዕላማ ኣለዎ ኤግዛክትሊ ብኸመይ መንገዲ ኸ ነቲ ትደልዮ ዘላ ክትገብሮ ትደሊ ኤርትራ እዚ ንዓታቶም ንጹር ኣይኮነን ኤርትራ ድማ ደይ መደይላ ነዚ ዘየንፅረቶ ዘላ በዚ ክንተኣመን ንኽእል ወላ እውን ትግራይ እውን ንጹር ኣይኮነን ዘሎ ይብላ ኣሎ ታሕቲ ወሪዱ ብዛዕባ ፋኖ ክዛረብ ከሎ ኤርትራ has supported Amhara resistance ፋኖ but it is uncertain whether they will align with Fano or TPLF in this new conflict ሕጂ ኣብዚ ሕጂ ሓድሽ ዘሎ ኤርትራ ንፋኖ ትድግፈያ ዝብል ቲዮሪ ኣሎ ወይ እውን ሓሳብ ኣሎ ከምኡ ድማ ንህወሓት ትድግፍ ኣላ ኣብዚ ኩናት እዚ እቲ ተንኮልና ትረይዎ ፋኖን ህወሓትን አንጻር ከም ዝዋግኡ ዘለዎ ገይሩ ክዛረብ ዝፍትን ዘሎ ወዮ እቲ መንእሰይ ናይ ኣብቲ ዘሎ ድማ ስምዕዎም ፋሚሊ ያው አንድ ነገር ላሳያችሁ ፈልጋለሁ ቲዲኤፍ በፊት በረሃ ወጥቶ ሲዋጋ አንድ ባንዲራ ይዞ ነበር የሚወጣ በረሃ ፋኖም በፊት በረሃ ሲወጣ አንድ ባንዲራ ይዞ ነበር የሚዋጋው አሁን ግን ተቀይረዋል ሰሜን የሚባል መጥተዋል ቲዲኤፍ እንታይ ዝብል ዘሎ በቃ እቲ ኣብ ሰሜን ዘሎ ሓይልታት ክልቲኦም ተናቢቦም ይኸዱ ከም ዘለውን ሓደ ባንዴራ ናይ ትግራይ ሓደ ድማ ባንዴራ ናይ ኣምሓራ ሒዙ በብወገኖም ሓደ ዓይነት ዕላማ ሒዞም ይቃለሱ ከም ዘለው እዩ ዝነግር ዘሎ ትግራዋይ እቲ ወታደር እዚ ኸ እንታይ ዘርእየካ ድሓን ዝኾነ ምርድዳእ ከም ዘሎን ስለዚ እንታይ ክፈጥር ይደሊ ዘሎ እዚ እዞም ግብረ እከይ ዲቫይድ ኤንድ ኮንከር ኣብ መንጎ ህወሓትን ፋኖን ውግእ ክፈጥሩ እዮም ዝደልዩ ዘለዉ እዚ ግን ኣይሰልጦምን እዩ ዘሎ ከምኡ ድማ ሪጅናል and international dimensions እውን ኣለዎ እዚ ይብላ ኣሎ TPLF may gain support from Eritrea, Egypt, Somalia and possibly Saudi Arabia and Turkey ስለዚ ህወሓት ኣብዚ እዋን እዚ ካርድታት ናቱ ካርዲ ብፅቡቅ ክፃወተሉ እንተጀሚሩ ኣብ መንጎ ሓጎስ ጎፅ ኢሉ ኣብ ዘየድልዮ ተደይከይዱ ካብ ኤርትራ ካብ ግብፂ ከምኡ ድማ ካብ ሶማልያ እውን ዝኾነ ይኹን ድጋፍ ክረክብ ይኽእል እዩ ካብ ወፃኢ ድማ ብስዑድያን ብቱርክን ብቀጠርን እውን ክድገፍ ይኽእል እዩ ምክንያቱ ኣብይ ኣሕመድ መጋበርያ ናይ መን ከም ዝኾነ ምሉእ ብምሉእ ፈሊጦም ኣለዉ ኣብይ ኣሕመድ ድማ ከም መጋበርያ እንተደይ ተዳኺሙ ወይ እንተደይ ተኣልዩ ኣብ ጉዳይ ሱዳን ይኹን ኣብ ጉዳይ ሶማልያ ስዑድያን ቱርክን ክገብርዎ ዝደልዩ ክሰልጥ ከም ዘይክእል ኢማራት ቡጌራ ናይ ምስፍሕፋሕ ሕልምናታ ምስቲ ናይ ኢትዮጵያ ዲፕሎማስያዊ ዓቕሚ ዘለዎ ናይ ሕብረት ኣፍሪካ ቢዳ ዘሎ ከምኡ ድማ ብዙሕ ህዝቢ ስለ ዘሎ ከም ብሓድሽ ሪሞቢላይዝ ገይሩ ነተን ካልኦት ኣብ ምድኻም ብዙሕ ክፃወት ከም ዝኽእልን እንኮላይ ንፖለቲካ ናይ ሶማልያ ኮንትሮል ገይሮም እውን ንቱርኪ ይኹን ንቀጠር ንካልኦት ካብቲ ሃገር ከም ዝግለፉ ገብርዎም እውን ከም ዝኽእሉ ምርጫ ክካየድ ከላ ምርጫ ኢድ ብምእታው ስለዚ ኣቕሊሎም ዘይርዩ ሓይልታት ብዙሓት እዮም ዘለዉ ስለዚ ናይ ኢትዮጵያን ናይ ብልፅግናን ብቐጥታ ምስ ኢማራት ምህላው ኣብ ግምት እቲኻ A civil war could draw in multiple regional states ካልእ ድማ ኣብ ብዙሓት ሃገራት ኩናት ሕማቅ ኩናት ከጋጥም ከም ዝኽእል ዲፕሎማቲክ ፌለርስ ሕብረት ኣፍሪካ ይኹን ዩኤን ኢጋድ ኣሜሪካ ኢሮጵያ ኩላቶም ሓንቲ ክገብሩ ይከኣሉን ኣለዉ ኣብዚ ጉዳይ እዚ ወላ እውን ነቲ ዝተገብረ ውዕል ፕሪቶርያ ኣብ ምትግባሩ ብዙሕ ክፃወተ ይከኣሉን ስለዚ recent US efforts at dialogues have not succeeded ኣሜሪካ ክትገብሮ ዝኽኣለት ሽምግልና ወይ ዝፈተነቶ እውን ፈሺልዩ ሕጂ ድማ ሸውሃት የብላ ናብ ዘበና ዶናልድ ትራምፕ ንዑ ክትደግሞ ከም ብሓድሽ ክትገብሮ A renewed war would bring further destruction and suffering to Tigray already weakened by years of conflict and humanitarian crisis. Would you like me to ጅንታይ ዘርእየካ ዘሎ ኣብ መወዳእታ እዚ ኩናት እዚ ንትግራይ መሊሱ ኣብ ሽግርን ጥፍኣትን ክወዛ ዝኽእል እዩ ካልኦት ድማ ዝኾነ ክገብርዎ ዝኽእሉ እንተሎ ካብ ትግራይ ውፅእ ኢልና ካልእ ምስኡ ዝኸይድ ዘሎ ኣርስቲ
ጋምቤላ ከፍተኛ ችግር ነው ያለው። የጋምቤላ ክልል የጸጥታ መዋቅር ፈርሶ የፌዴራል መንግስቱ ሙሉ በሙሉ ተቆጣጥሮታል። የክልሉ ሚሊሻ፣ የክልሉ ፖሊስ፣ የክልሉ አድማ በታኝ ትጥቅ እንዲፈታ ተደርጎ ፌዴራል መንግስቱ ክልሉን ቢቆጣጠርም ሰላም ማስፈን ግን አልቻለም። ሰሞኑንም ከፍተኛ የሆነ የፍንዳታ ድምፅ፣ የተኩስ ልውውጥ የሚደረግባት ሰላም ያጣች ከተማ ሆናለች ጋምቤላ። ትግራይ ያለው ሁኔታ እንደዚሁ ነው። ሰሞኑን አፋር ክልልም በአብይ አህመድ አገዛዝ የሚሰለጥኑ የህወሓት ተቃዋሚዎችን ካልወጣችሁ የሚል ተቃውሞ ተቀስቅሶ ከፍተኛ የሰላም እጦት ችግር አፋር ክልል እንዳለ እየተነገረ ነው። የኢትዮጵያ ዜጎች በጅቡቲ ድንበር አካባቢ በጅቡቲ ድሮኖች እየተደበደቡ እንዳለ ሪፖርት እንታይም ዝብሉ ዘሎ ከም ትሪእዎ ዘለኹም ናይ ኢትዮጵያ ጉዳይ ኣዝዩ ሕልኽላኽ ዳርጋ ትግራይ ኣምሓራ ጥራይ ንብል ኣለና እምበር ካልእ ኩሉ እውን ከምኡ ኣብ ጋምቤላ ዘሎ ፀገም ናይ ሴኪሪቲ ኩነታት ዝወደቐ ምዃኑን ብምልሻታት ልባ ጠፊእዋ ከም ዘሎን እቲ ፈደራል ሓይሊ ናይቲ ፈደራል ዝበሃል ዝኾነ ይኹን ክገብር ከም ዘይከኣለን ሰላም ተሳኢኑ ከም ዘሎን ኣብ ውሽጢ እቶም ዝተፈላለዩ ኣብኡ ዝንቀሳቐሱ ዘለዉ ድማ ከቢድ ዝኾነ ናይ ፀጥታ ፀገም ከም ዘሎ እዩ ዝንገር። ናይ ትግራይ ኩነታት ኩሉ ሰብ ዝርዮ ዘሎ እዩ። ስለዚ በቲ ምርጫ ክገብር ኢኻ እዩ ዝብል ዘሎ 2016 ኣብ ሒደት ኣዋርዕ ምርጫ ክካየድ ኣብ ኢትዮጵያ እዩ ዝብል ዘሎ እንታይ ዓይነት ፖለቲካ እዩ ዘሎ? ስለዚ ናይ ትግራይ ንሪኦ ኣለና ናበይ ገፁ ይኸይድ ኣሎ ድሮ ናብ ካልእ ኩነታት ከይድ ኣሎ። ኣብ ዓፋር ዝበሃል ኣብ ከቢድ ሰልሚ ኣትዩ ዘሎ እቲ ሓራ መሬት ዝበሃል ኣብኡ ኮይኑ ብኡ ድማ ናይ ትግራይ ሓይሊ መፅኡ ንሓትሕቶም ክተራርቡ ጀሚሮም ኣለዉ። ነቲ ሓይሊ ሰላም ካባና ውፃእ ብምባል ኣንፃሩ ድማ ብዙሕ ግርግር ኣሎ። ካልእ ዓፋር ብወገን ጅቡቲ ካብ ጅቡቲ ዝመፃ ድሮናት ብተደጋጋሚ ይሃርምኦ ከም ዘለዋን እቲ ጅቡቲ ዝፈርሆም ናይ ዓፋር ምንቅስቃሳት ካብ ክልል ዓፋር ናይ ኢትዮጵያ እዮም ዝብገሱ ዘለዎ ዝብል ፍሪ ስለ ዘለዎ ዓፋር ዝበሃል ከም ኣጀንዳ ናብ ኤርትራ ገፁ ንኩናቱን ክጥቀመሉ ስለ ዝደሊ ዘሎ ሓድሽ ሓይሊ ነቲ ዓፋር ሓራ ንምውፃእ ብኤርትራ ዝድገፍ ሓይሊ ወታደራዊ ኣቃውማ እውን ኣሎ እቲ ኣብዩ ዝጥቀመሉ ዘሎ። ስለዚ እቲ ዓፋር ዝበሃል ሓደ ከምቲ ብዙሕ ግዜ ነታጉ ካብቲ ዓዲ ወይ እውን እቲ እሳተ ጎመራ ዝትንስእ ዓፋር ዝበሃል እውን ብዙሕ ፈንጅታት ዘለዎ እዩ። ስለዚ ብብዙሓት ሓይልታት ድማ ክረም ዝኽእል እዩ። ኣብ ቤንሻንጉል ድሕሪ ከይድካ እውን ቀፃሊ ጎነፅ ከም ዘሎ እዚ ዓመፅ ቫዮለንስ ወይ ከዓ ግርጭታት ከም ዘሎን ምርጫታት እውን ከምኡውን ተሰኪሪቲ ፀገም ከም ዘሎ ኣምሓራ ኣብ ክልል ኣምሓራ ዘሎ ፀገም ብዓብዩ ኣብ ዝተፈላለየ ግንባራት ብዙሕ ኩናት ይካየድ ከም ዘሎ ፍሉጥ ኮይኑ ምርጫን ካልእን ክገብረሉ ከቢድ እዩ። ስለዚ ኣብ ኢትዮጵያ ዘሎ ናይ ሴኪሪቲ ፀገም ናበይ ገፁ ክኸይድ ይኽእል ንዝብል ብዙሕ ዓይነት ገምገማት እዮም ዝህቦ ዘለዉ። ፖለቲካዊ መዕለቢ ንክገብረሉ ዘሎ ተኽእሎ ድማ ኣዝዩ ከቢድ እዩ። ምክንያቱ ንሱ ክቋፀሮ ዝኽእል ነገር እውን ስለዘይኮነ ካልኦት ዝብልዎ ዘለዉ ድማ እየተካረረ መጥቷል። ይሄ ነገር በአንዴ የፈነዳ ነገር አይደለም። ብዙ አክተሮች እንደሚኖሩ እርግጠኛ ነኝ እዚህ ጦርነት ውስጥ ከሁሉም ከውጭም ከውስጡም እንደሚባለው። ነገር ግን ሲብላላ ሲቀጣጠል የመጣ ነው። የአንድ ነገር አይደለም። የፕሪቶሪያው ስምምነት የተፈናቃዮች ጉዳይ የሚባል ነገር በህወሓትና በፌደራል መንግስቱ ሲብላላ የነበር አለ። በአማራ ክልል ትጥቅ ፍቱ አትፍቱ የሚለው 2 ዓመት ያስቀጠለ ጦርነት አለ። በኦሮሚያ ክልል አለ። በጋምቤላ የአስቸኳይ ጊዜ አዋጅ ተደንግጓል። ከኛው ይመጣሉ። ሌላ በኤርትራና በኢትዮጵያ መካከል ደግሞ ያለው ነገር ሁላችንም እናውቀዋለንና አሰላለፉን ሁሉ ነገር እየተመለከት ነው። ይህ በሆነበት ሁኔታ ብሓፈሻ ከም ትሪእዎ ዘለኹም እቲ ትንተና ዝወሃብ ዘሎ ሓደ ዓይነት ድምፂ ኢና ንሰምዕ ዘለና። እቲ ኣብ ኢትዮጵያ ዘሎ ኩነታት ኣዝዩ ከቢድ ከም ዝኾነን ኣብ ሓደ ቦታ ወይ እውን ብቐሊል መንገዲ ከምቲ ብልፅግና ክፍትኖ ዝደሊ ወይ ክገብሮ ዝደሊ ዝኾነ ነገር ክገብር ከም ዘይክእል እዩ ዝንገር ዘሎ። ስለዚ ኣብ ናይ ኣፅዋር ምንቅስቃስ ካብ ብዙሕ ሓይልታት ዝመፅእ ከም ዘሎ ሕቶ ኣሎ። ካልእ እንታይ ይብል ኣሎ ንኣብነት ኣብ ትግራይ ጥራይ ክብሎ ከሎ ስፕሬድ ኦፍ ፋይቲንግ ካብቲ ፀለምቲ ዝብል ናብዚ ታሕቲ ደቡብ ትግራይ ካብ ራያ ናብ ቆቦ ናብ ኮሬም ናብ ወልቃይት ናብ ዓፋር ቦርደር ኤሪያስ and other fronts heavy fighting with artillery and territorial shifts እዚ እንታይ ዘርእየካ እቲ ፀጥታዊ ኩነታት ናይቲ ሃገር ኣብ ከቢድ መዋጥር ከም ዘሎን ንፋኖ ጥራይ በይኑ ኮርነር ገይሩ ክስዕር ዘይከኣለ እዚ ሕጂ ተፈንጂሩ ዘሎ ኩነታት ብኩሉ መንገዲ ማለት እዩ ነቲ ህዝቢ ዓብይ ብድሆ ክገብረሉ ከም ዝኽእል ንኣብነት ኣብ ትግራይ ዘሎ ፀገም ክብሎ ከሎ እንታይ ይብል ኣሎ ኢትዮጵያን ኤርላይንስ ጠጠው ኢሉ ኣሎ ባንክታት ገንዘብ ረስትሪክት ልዕሊ 2,000 ከተውፅእ ከም ዘይትኽእል ማለት $10 ማለት እዩ መብዛሕትኡ ብዙሕ ሰብ ድማ ኣብ ኣፍደገ ባንክታት ጠጠው ኢሉ ከም ዘሎን ካብ መቐለ ወፃኢ ኣብ በዓል ሽረ ክትከይድ ከለካ ድማ ሰብ ካብ ባንክ ምውፃእ ስለተሸገረ ካብቶም ገንዘብ ዘውፅኡ ብሕማቕ ልቃሕ እናወሰደ መናብሩ ክገብር ይፍትን ከም ዘሎ እዩ ዝንገር ዘሎ። ስለዚ ሓንቲ ቪድዮ ነይራ ዳሓን ካብ ከምዚ ካብቲ ቦታ ዝወፀት ናይ ኩነታት ናይቲ ህዝቢ ከመይ ከም ዝመስል ትገልፅ ኣብዚ ነይራ ዝከስምዋ
فان زحلفت عنا نفضل سلام كم مجمرة حريانات تكونه جندنا مجمرة عمريتنا حقيرنا يفنان سلام ده قدموا اندفاع بنا لا وتنا عتم حشتنا يرينا له احتسب أتسلم على مخالف وقاعد ولو يلصق كنا تكيمة نحن أول سلام عندنا سلام خليه وسرحنا نولع وتأتينا إحنا عن صبون كل سداد كل كاتة عندنا سرحنا بسلام كنا برنا عندنا عنا تمكرون كدنا سقعات زفترة اللي أيقونا عنا بناتير إيتو مالتي سقعات مالتي مسيرك كل كيزي فينات اللو مريت كاتا تحيزنا هلو فينات اللو كونجي كون اختبهت اللي خاد أخذت تجو فرم ده نسخة مريت كا تحيزنا هلو حزبها سرح سئين من إسيكا فقودة تنطيلو فقودة سبتنا موتنا هلو فمين ننسد مريت حقيرنا مريت نخم اللسين عندني سلام كم جمرة حريتي إيتوما سلام كمتنا نتغلى لنا كله عدو سلام كوين خنبر نحر كوينو كم تريوا زلهم تي عبد الجراي زلوا سنتيمنت وين رديت نايت حزب مالتيو سلام كمت تخينو نحوار مفتاح كتقبروا لنا لكم زبليو ناي مودا تاكلتنا قريبا بناتنا صقر هيديكو بتدقاقا مش منزل على هم زيت تحاحزو أسرار عبسونا نايتو ود بتي حقن دنب نايتو ود بقيرم بتي قبائي زحوهم تعشمو وما أخل قيرم سلزي سارحو دحري افتما أخلنا رح حقن سرعتنا اللو يلكا أبزي تزارب ولا مالتي قزارب أبزي تقولوا انه بركز بس حنا ينزل مسنا مسار جنرال أبو كم حما أيقونا تقراي زحش بركي عمال كم يقرنا نخير حيلانا بتاعتنا تبتدم إحنا كم يقرنا خذ وزع حيل بزللو خنت زبالكي عنده دما تتمزبالي فقولوا بتنتني له دما يموت يزلو يتمس قايز حلف زلو سلز بزعبة عدو بزعبة أنا لا تبقى على مال نغلو هو ترديك صبق الله كل كلغس متشو نقوله أيقونة تنزلنا جن تي لسه كاف تجراي وزع له تجراي زي كنا تنزلات مرسينا حسابات صلاتنا كون عليهم كيدم ليرم كون على خطنا عند ليرم ما يكون تي سجمات هي سايز ولا سي تناي ساشح كاو زلو خو خاب تجراي وزع زلو بسون سراوي طلالا نخفرس ساشح قد فيه بمليونات كاف تجراي نخرتها بس بهنسا ساسوريكو تقمتاي زي زوافر قانيه تم حال تغارو تنتركوم شمو هزون ابل سا خوينم صح له اب جنيفا خيدون حيزي انتاي امبات كم زغاتمو بتغارو ياو بحسابات بتعمي ندخفا زندورنا دكتور ارغاو زبال حال مسالي اب زغرصناي صاركان ريناينا زناي تغراي كونتاتسي كميلو مالت جنرال صاركان نتغراي تقارس لاي افتل سنته مالتي زغل جيك نسوح تبعيسكا برسنا صلي تمسيخا بحفشا كم نريد لنا ناي تغراي سمعيتاتنا هنري زيا ناي موداتا بزيا غير كوديانت ناي تغراي قداي حاج وقعيو كاو صبر حنت صندو صحاج وقعيو كاو صبر حنت مستر زوص يلن بايزاي صندو ميتا ايا چاوتا هايلا ايا زعزعزو سوات نري دحان سولو يولو وميتا انتكم كالاي بعد صندو يتولو من هرميتو زموته بقى بيوت يقولوا معتي بزغنا صندو صحاج وقعيو أبي حمد زي فوت يقولوا نجيتها زي فوت كل كتر بفوت من النجاريل كل فلاتيو كل سلاز فلات دما كوري علكم سرحوا عمري زلوا مواصف افتروا لنا هزب زي كندي أنا أكل أبي ناي مقال عمي أيقولوا زغير بونا يقولكم ولا نداري كلكم ولا دموز كلكم ولا زغير بونا يقولكم ولا سابو تجي يقولكم ولا خوات أزغور نجاريل بسامرة دي خلاص بتقرأي دي فاز أنا بقول دي فاز أنا قال لكم كو عندما أنا إسحاق قال محتت إسحاقكم بدم تنتنوه حدث خوابي يكاير الله جيوبوليتكس يكاير الله ترامب دبدبي صحفو داي قبل $5 يوعدي يس كم تري ورا لهم إيرترا أنت أربلت كنا زلوا كنتاتنا قتل إزمة زلوا أب ليتست صحفنا منستري حبريتا هجر إيرترا أتو يمان قبل مسكل كم زقولة تقينو بلتقنا زخطلو زلو أنصار إيرترا زقبرو زلو كوس كل علامو نصور بزخون إيرترا أفتات حموميات هرمم زلا يبحر برب تياكدو ولا بفتح حودو بن كان هباندو كل حصوتيو لولاوي أفدق بحري نايكالا هجر بحيلي كوسدي زدل زلو أزيدما بفتصم زكال أيقونن يسبل زلو سلازي برقت leveraging the انتايسكي كل تي زتقملو زلو أقباب دما
بتاريخ بإكزيستنس بلا بلا زبلو كله دراما نمسرح ዝጥቀመሉ ዘሎ ከም ዝኾነ ኣብ ውሽጡ ንዘለዎ ናይ ፀገም ኩነታት ድማ ኣዝፈጥሮ ዘሎ እዩ ብዛዕባ እንተት ብዛዕባ እቲ ናይ ቀይሕ ባሕሪ ፀጥታ ሽግር ኣሎ ዝብሎ ዘሎ ድማ ቀሶን ድሓን ንዓኹም ዝምልከት ጉዳይ ኣይኮነን ዋናታቱ ኣለዎ ንዑ ከውሕሱ ዝኽእሉ ሓይልታት እቶም ቀይሕ ባሕሪ ዝግብኦም ልኡላዊ መሬቶምን ባሕሮምን ዝኾነ ንሳቶም ክገብርዎ ዝኽእሉ እዮም ስኽፍ ኣይበልኩም ብምባል በሽቃላል መሊሱሎም ኣሎ ካልእ ካብ መቆፃል እንታይ ብሎ ኢትዮጵያ has unfettered and wide latitude of using latitude for using several ports in the Horn of Africa Africa after ገባሕሪ ፀገም ተለኩም ድማ ብዝደለኹም መንገዲ ብሶማሊያ ክትጥቀሙ ትኽእሉ ብጅቡቲ ክትጥቀሙ ትኽእሉ ብኬንያ ክትጥቀሙ ትኽእሉ ብሱዳን ብኤርትራ ብዝደለኹም መንገዲ ብተራ ናይ ቁጠባ ናይ መስርሕን ካን ሃባን ናይ ቁጠባ ክትጥቀሙ ትኽእሉ ኢኹም ካብ ወፃኢ ግን ዝትብልዎ ዘለኹም ድራማታት ቦታ የብሉን እንተ ናይ ኤርትራ ጉዳይ ድማ ኢሉ In as far as the security of the race is concerned, this is a matter for and within the legal review of the littoral states. زعبا قدانا كأبحر دما زملكتكم يكونن وشتاوي كونتاتكم تراي أما عراري وشتاوي تأجمكم فتحوا. ناي إيرترا قدانا في الجبهر دما case closed in legal paralysis. بقدانا كأبحر نبي إيرترادو تاريخاودو بوليتيكاودو حقاودو تقولوا دما زتودى معرفيو. تعاطي تقدايتي ስለዚ ኣብ ዝተዓጽወ ምዕራፍ ሸንኮለ ላይ ትበሉ ዝብል ንጹር ዝኾነ ተሪር ዝኾነ መልሲ ይበመም ኣሎ እንተቲ ናይ ጉዳይ ኣብ ብልጽግና ትጥቀሙሉ ዘለኹም ኩነታት ድማ ብሓቂ ዘሕዝንን ተስፋ ዘይሂብን ኩነታት ምዃኑን ብርግጽ ኢትዮጵያ ማዓት ፀጋታት ኣለዋ ትዘለኩም ፀጋታት ግን ንውሽጣዊ ፀገማትኩም መፍትሒ ሰላምን ርግኣትን ኮይኑ ምስ ጎረባብትኩም በእንካ ብጥዑይ መስርሕ ክሰርሕሉ ዝግባኣኩም እዩ እንተኾነ ትብልጽግና ፖተምኪን ፓርቲ ማለት እዩ ብጀካ ናይ ኩናትን ዕግርግርን ካልእ ዝኾነ ይኹን ጣቋ ዘለዎም ከም ዘይኮኑ እዩ ዝብል ዘሎ ስለዚ እንተቲ ናይ ነፈርትን ለና ደጎሎ እናበልኩም ትፍክርዎ ዝነበርኩም ድማ ብዘይ ንብረትካ ወለል ብዘይ ኩትሻኻ ወለል እዮም ኢሎሞ ዘሎ ብዘይ ጠስመኻ ፀረር ከም ዝበሃል እዩ ነገሩ ብምባል ኣብታ ሕሙሞም ፅቡቅ ገይሮም ግን ዝርዱ ይኮኑ ነዚ ኣንቢቦም ክርዶም ዝኽእል እውን ኣይመስለንን ኣነ ኣብ ካልእ ድራማን መዝሙርን ስለ ዘለው ሳቶም ግን ኤርትራ ብንጹር መንገዲ ትምልሰሎም ኣላ ካልእ ካብ ጉዳይ ናይ ኤርትራ ከይወፃና ኣብዚ እውን ሓንቲ ካብ ኤርትራ ዝወፀት ሓበሬታ ነይራ እዚኣ ድማ ከም ትሪእዋ ዘለኹም ሃማመቴ ናይ ኤርትራ ማለት እዩ ሆስት ሃይ ሌቨል ፓነል ማለት እዩ ኣብቲ ርእሲ ኦፊስ ናታ በስመራ ማለት እዩ ኣብቲ ኣኼባ ድማ እዚኣ ኣነ ዝፈትዋ ናይ ዩኤን ኮኦርዲኔተርን ወይዘሮ ሶፊያ ተስፈማርያም ኣምባሳደር ናይ ኤርትራ ኣብ ሕብራት መንግስታት ተሳቲፈን ከም ዝነበራ ይዝመስል ክልቲኦም ስእልታት ነይረን ኤርትራስ ፐርማነንት yes and UN's resident coordinator ክልቲኦም ኣብቲ ኢቨንት ከም ዝተዛረባ the panel focused on the operational mechanics of UN and on the strategic ways in which Eritrea participates in global affairs ስለዚ ምስ UN ጥቡቅ ዝኾነ ስራሕ ብምስራሕ ክግበር ዝኽእል ኣስተዋፅኦ እዩ ዝግበር ዘሎ ክገርመኩም ኤርትራሲ ምስ ዩኤን ብዙሕ ፅቡቅ ክትገብር ትፍትና ኣላ ንብል ኣለና ዩኤን ካን ባዕሉ ሓደ ዓብይ ኣላርሚ ዘርጊሑ ኣሎ እሱ ከዓ ዩኤን ንባዕለይ ክፈርስ ክእል ይብላ ኣሎ ዘገርም እኮ እዩ ኣብ ምንታይ ደረጃ በፂሕና ከም ዘለና facing imminent financial collapse unless changes are made. That was a message from UN Secretary General Antonio Guterres in a 3-page letter he sent to all 193 member states. The UN is running out of money to pay bills like staff and UN ብህፁፅ ሓገዝ ናይ ባጀት ተዘይረኺቡ እቲ ዩኤን ዝበሃል ብዓብዩ ክዓኑ ክወድቕ ከም ዝኽእል ተሪር ዝኾነ መጠንቀቕታ ካብ ሰክረታሪ ጀነራል ናቱ ሓሊፉ ከም ዘሎ እዩ ዝንገር ዘሎ እዚ ኩሉ ተንኮል ኣንጻር ኤርትራ ክትገብሩ ከለኹም ጅባኹም ምሉእ እዩ ነይሩ እንተ ሎሚ ኣብታ ፅቡቅ ነገር ናብ ኤርትራ ክትገብርዋ ዝጀመርኩም ጅባኹም ክነቅፅን ክትወጥቁ ምጅማርኩምን ዝሕዝን እዩ እቲ ኮይኑ በቲ እንቲ ዩኤን እንተሎ ፅቡቅ እንተ ዘይሰሊጡ እቲ ዩኤን ተፈሪሱ ድማ ንካልኦት ዓለማት ይኽፋእየን ኤርትራ ካብ ካልእ ንላዕሊ ክኸፍኣ ዝኽእል ኣይኮነን ብሓፈሻ ግን እዛ ኣብ ዩኤን ዘላ ሓላፊት ኣብ ጉዳይ ናይ ኤርትራ ትገብሮ ዘላ ኣወንታዊ ኣስተዋፅኦ ምስ ኣምባሳደር ሶፊያ ተስፈማርያም ክልቲኦም ኮይኖም ተራ መንእሰያት ወይ ከዓ ሃማማተ ኣነ ጉዳያት ናይ ዩኤን ተረድዩ ምስ ዝመጣጠን ስራሕ ንክሰርሑ ዘተባብዕ ጉዳይ ንርኢ ኣለና ናይ ብሓቂ ምስ ዩኤን ዋላ እውን ክወድቕ ድዩ ኣይወድቕን ካልእ ዋላ እቲ ባጀቱ እናጎደለ ተኸይዱ እቲ ግሕምጥና ናቱ እናጎደለ ክኸይድ ክእል ጥዑይ ስራሕ ንክሰርሕ ድማ ይግደድ ይኸውን ኢና ንብል በዚ ኮይኑ በቲ ኤርትራ ኣብ ከምዚ ዓይነት
እንዲ መንእሰያት ዘተኮረ ዝግበር ስራሓት ክንርኢ ከለና ደስ ይብለና ፅቡቅ እዩ ናብ ካልእ ፅቡቅ ነገራትን ናይ ቁጠባ ግዝጋስን ክንሰግር ድማ ተስፋ ንገብር ብርግፅ ኩናትን ወረ ኩናትን ኣከባቢና ኣብ ዘለወሉ ናይ ልምዓት ፍሉይ ኣርእስቲ ጌርካ ንክትዛረብ ሓደ ግዜ ቁርብ በዳሂ እንዲ ኮይኑ ስምዓካ ግን ኣገይን ኤርትራ እተን ከባቢኣ ብሙሉ እናተቐፀላ ከለዋ እውን ኣብ ሓዊ ከለዋ ኤርትራ ኣብ ሓውሲ ሰላም እያ ዘላ እወ ካብ ጎረባይትካ ክመፀካ ዝኽእል ሓደጋ ኣሎ ግን ንሳቶም ከማን ንልምዓት ይሓስቡ ኣለዉ በዓል ብልፅግና ከማን ፅርግያዶ ዲጋዶ ገበርና ይብሉ ኣለዉ ከማን ስለዚ ንሕና ዝያዳ ኣብቲ ውሽጣዊ ኩነታትና ክንሰርሕ እውን ድፊት ክንገብር ነዚ ሕጂ ተፈጢሩ ዘሎ ኩነታት ንሕና ወላ ንዓና ክስዕበና ዝኽእል ኩነታት ኣሎ ንሕና ድማ ካብ ውፅእ ኢልና ኣብ ጉዳይና ክነተኩር እውን ነቲ ዕድል እንተንጥቀመሉ ሕማቕ የማይኮነን ዝብል ርእቶ እዩ ዘለኒ ናይ ሎሚ ኣርእስቲ ኣብዚ ኩድየ ላይክ ምግባር ሸር ምግባር ርእቶኹምን ሓሳብኩምን ግደፉ እናበልኩ ምዝያ ደርፊ ክገድፈኩም እየ بركتبن وينوا معرابة شعبي حريف دي والطيب شطارة حلتون حانتيا شعبي معي كلنا دياسبرا يقوم عقد زلنا عودنا حفاشي لحدنا بزين سرتنا يسورانا ما يكسر أبو زي الفلالي يريد أمنتنا أصلا ما يكسرنا يريد رواجنا يريد حاضرنا سمعت تمزة من كلامنا هل يلين طبع هل يلين طنطا يريد راني يريد رونا تذكر بدوكا